ክርስቶስ ያውስም እትን ዓኻ ዘይኽብር ኣባና ደሎሎ መዓልቲ ክወድቕ ጽልያ ኣለኹ በጌታ በኢየሱስ ክርስቶስ ስም ክፉእ ዘበለ ሓሳባት ሎ መዓልቲ ሃሌሉያ ኣብ ቅድሚኻ ይምጽእ ኣለኹ ጎይታ ኩሉ ዘጓኻኹኻ ኩሉ እግዚአብሔር ንዓኻ ደስ ዘይብል ባህሪ ኩሉ ሎሚ ይምለስ ኣለኹ እፈልጥ ኣለኹ ብል ኣለኹ ሃሌሉያ ካብ ርእሰይ ጀሚረ ብንስሓ ገጽካ ደልያ ኣለኹ ጎይታ ምሕረት ክትገብረለይ ይጽልያ ኣለኹ እግዚአብሔር ኣቦ ብርግጽ ክንጎድእ ንቡርዩ እግዚአብሔር ይመስገን ግና ክንመለስ ድማ እግዚአብሔር ይደልየና ሃሌሉያ ካብቲ ክፉእ ተግባራትና ዘኪርና ክንመለስ እግዚአብሔር ይደልየና ሃሌሉያ ምሕረት ንገብር ኣለና ጎይታ በአፍና ዘጓሃናካ ጎይታ ምሕረት ንገብር ኣለና በካይዳና ዘጓሃናካ ጎይታ ምሕረት ንገብር ኣለና በቃ ንመለስ ኣለና ንንስሓ ኣለና ጎይታ ሃሌሉያ بشم يسوع كريستوس نلبتاتنا تفوز نصلي علينا بنصحة سلستملسنا فوسي كون قبل بنا نصلي علينا بشم يسوع كريستوس هاليلويا صلي ورا حميت قيم هاليلويا كبانا كرحق نصلي علينا بشم يسوع كريستوس يزنجر زينا بخان قربوا لنا بشم يسوع كريستوس هاليلويا حتياتكم كم جخوكا أنت قيحي هاليلويا أنا دما كبردو كتصعدوا إلكنا إخامو እግዚአብሔር አቦ ከምቲ ደቲ ከምቲ ድመጻና ደይኮናስ ከም ካልእ ኮይና ክንመለስ ክንወጽ አማጻጻና ደይኮነ ተዘገድስ አዋጻጻና ዩ ሃሌሉያ ተማሂርና ተፈዊስና ቀሊሉና ክንወጽ ጎይታ ብንስሓ ንመለሳለና ንመለሳለና ካብ ዝወደቕና ንዝክር ኣለና ካብ ዝወደቕካ ይዘክርም ወይሉምሽ እግዚአብሔር አምላኽ ይመስገን ቃልኹም ኢሉና ካብ ትወደቕና ንመለሳለና ካብቲ ዝወደቕና ንዝክር ኣለና نملس علينا هاليلويا أملس على الله أبوي أملس على الله نبخ هاليلويا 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 thank you تمسكن يسوع تمسكن هاليلويا إنه هاليلويا بفلات تردينا زجبرنا يو حسابون كي ترد أنا نجبرون بزحو بدفرت نجبرو دوما عزي بزحو قويتا كابز نجار زكت محرنا نسألي علينا نملس علينا قويتا محرنا يسوس بدم كاجر كاتري خحت أبنا قويتانا نملس علينا كنفوس من أنت نملس علينا كنفوس من أنت محرت نجبر علينا كنفوس من أنت هاليلويا كابتن عخازي خبرنا جر كنا لجس هاليلويا لو مين نملس علينا እግዚአብሔር አቦ تمسكن إدنا نهب علينا كم تزلنايو حواتي سبيت أبريو እግዚአብሔር ግን كله يفلتيو لبن كولالي تنزمرمر أملاخ نسطرحيو سلازي حواتي لومي معلتي لو عين عخو من حداش معلتي بنا كنملس كابتي كفوق تكباراتنا خنملس كابتي كوع حساباتنا خنملس كاب قيم تقيمنا انت دالنا خنملس كنمحرون هاليلويا كنحدك بشم يسوع كريستوس لو معلت منفس قدوس يزاخرنا له انه ابو لومي معلتي فوس سلاز جبر كيا تمسكن كنملس عدل تذهب كان سمكا بروخ يخون نمفواسنا هاليلويا إدك حد صار سلازي كونت تمسكن إنه قلل سلاز بلنا تمسكن إنه كم زمز أخو سلازي كونكو تمسكن أوات أطعي سلاز غير كتمسكن እግዚአብሔር አቦ ብንገብሮ ዘበለን ስኻ ስምካ ይኽበር ሃሌሉያ በቲ ምእታውና ሙጻና ስምካ ይባረኽ ብምብላዕና ምስታይና ንስኻ ክበር ሃሌሉያ ብኩሉ ነገርና ንስኻ ክበር ኢየሱስ ሃሌሉያ ሎሚ ድማ ጸልይ ኣለኹ ሃሌሉያ ተስፋ ጽዋዕና እንታይ መኻኑ ክንዝክር ሎሚ ዓልቲ ሃሌሉያ ንዝኻ በቃ መንፈስ ቅዱስ የዘኻኽረና ኣሎ ነቲ ክቡር ጽዋዓ ሃሌሉያ ክንጎይ ክንመጣጠር ነቲ ናይ ላዕሊ ናይ ሰማይ ሃሌሉያ ንዕኡ ጥራይ ክንደሊ ሎሚ ዓልቲ ጸልይ ኣለኹ ብሽም ኢየሱስ ክርስቶስ ያው ስም ከምቲ እግዚአብሔር ዝደለና ኮይና ክንመላለስ ሎሚ ዓልቲ እጸልይ ኣለኹ ብሽም ኢየሱስ ክርስቶስ ሃሌሉያ በጌታ በኢየሱስ ክርስቶስ ስም አብዚ ጉባኤ ወይ አብዚ ሕብረት እዚ ሃሌሉያ መፍራይ ክኾን ጸልይ ኣለኹ ምእታው ሙጻእ ክኸውን ጸልይ ኣለኹ ሃሌሉያ መጉያይ ክኸውን ጸልይ ኣለኹ ብሽም ኢየሱስ ክርስቶስ ያው ስም በጌታ በኢየሱስ ክርስቶስ ስም ሃሌሉያ ሃሌሉያ ኢየሱስ ስምካ ይባረኽ ኣለኹ ጎይታ ተመስገን ኢየሱስ ስለ ምድርና ድማ ጸልይ ኣለኹ ጎይታ
نتا مدر دي أخت سلت فوس كايا سم كاي بارو خلخو نهزبنا سلت بصح كايو تمسجن بلالخو إنه إجابير أملاخ سلام سلت زخونا أمدرنا أمسجنك كالخو إنه كيكون أنا مسجنك كالنا إجابير أبو تستبهل تزبل كالنا كم زخون عند أمنكو يمسجنك كالخو هاليلويا بشم يسوع كريستوس نتيجة يكون نجر جنا خمسة خونا جري يؤمن الله هاليلويا أمدر يفوز سلة تجبر تمسكن بخلو نجر سلة ترد عنا تمسكن زابير أبون دك نادم ما سلة ترد تمسكن نوك زابير أملاخي رأسم برج راس سلة زيت جبرهم يمسكنك كله نوك زابير أملاخ دك خي كاب زابير استمهارو كخون يوم صحفي مو بشم يسوع كريستوس كاب زابير استمهارو ولد كخون وتصلي عليهم إنه إجابير أملاخ كبانا ممهران مزمران نبيات كوت ويصلي عليه إنه إجابير أملاخي أبيتك تحليهم كنورو يصلي عليه إنه إجابير أملاخ من إسياتنا بشم يسوع كريستوس نأخذ مرت كبر مرج أزمرت بروخات زولد كخون يصلي عليه نولدهم نولدهم زخبروا أزوزات كخون يصلي عليه بشم يسوع كريستوس إنه إجابير أملاخي سمكا كابزل العالم نزل العالم يبارخ سلا خلو نجار سمكا يبارخ سلا زنبرنا جيزي سمكا يبارخ إنه إجابير أملاخي سمكا كابزل العالم نزل العالم مليسة ملاليسة يبارخ الله سمكا يبارخ إنه استرف جيزي نادما هاليلويا نسخات وأتأثره بمزمورنا نسخة خبر بتمرتنا نسخة خبر بخلو نجارنا بخلو بمسعام بسلامتنا نسخة خبر هاليلويا بخلو نجار نسخة بزبيت زي كبر أبزبوت هذه النسخة ترى هاليلويا منفس كاي قدم بكتاب يسوع كريستوس آمين تمسكن حتى ما أخذنا زلخات تمسكن أتا زلخات تمسكن أتا اللخو زبلك لمون مسانا سلزلها قويتها يمسكنك كالو اللخو زبلك زي العالم تنبر عمتات معلتات زي بلك قدوس أبهلاونت كاستل على لمون لنا دويلنا مو يمسكنك لمون اللخو متمسكن كابت عبيد كاستل على كم محرد كاستل على كاب سهل كاستل على እግዚአብሔር هاليلويا تمسكن كم زيلنا دويلنا سمك خنذكر እግዚአብሔር هاليلويا تمسكن تمال بمحرتك لوم بمحرتك صباح بمحرتك يزمك حكوتا ستيرني زلو دون زبلني نسيو محرتك بهوات زنبرني تمال بمحرتك نوم بمحرتك صباح بمحرتك يزمك حكويتا ستيرني زلو دون زبالني نسيو محرتك بهوات زنبرني
ገቲሩኒ ዘሎ ደውን ዘበለኒ ንስዩ ምሕረትካ ብህይወት ዘንበረኒ ምሕረትካ ይውዳእኒ ምሕረትካ ይውዳእኒ ምሕረትካ ይውዳእኒ ምሕረትካ ይውዳእኒ ምሕረትካ ዓመታት ክመጽእ ዘበናት ክሓልፍ ዘይልወጥ ኣምላኽ ግና ኸይልዎ ነቲ ጊዜን ዘበናትንሲ ከም ልብሲ ከም ክዳን ይቀያይሮም ኢሉ ሃሌሉያ ይቀያይሮም ንሱ ግና ዘይቅየር ሃሌሉያ ዙፋኑ ዙፋን ምሕረት ዝኾነ ኣምላኽ ሃሌሉያ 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 ሳህልኻን ምሕረትካን ኩል ጊዜ ስዕባኒ ብለይቲ መዝሙርካ የጽናንዓኒ በትብልዕሊ ፍርዲ ዘምካሕ ምሕረትካ ብትብዓት የኣቱ ኣለኹ መቕደስካ በትብልዕሊ ፍርዲ ዘምካሕ ምሕረትካ ብትብዓት ይኣቱ ኣለኹ መቕደስካ ሳልኻን ምሕረትካ ኩል ጊዜ ስዕባኒ ብለይቲ መዝሙርካ የጽናንዓኒ በትብልዕሊ ፍርዲ ዘምካሕ ምሕረትካ ብትብዓት ይኣቱ ኣለኹ መቕደስካ በትብልዕሊ ፍርዲ ዝምካሕ ምሕረትካ ብትብዓት ይኣቱ ኣለኹ መቕደስካ ንስኻ ጥራይ ትሕሸኒ ተወኪለካ ዘይተሕፍረኒ ዋልታን ሰይፈ ሓበን ትኾነኒ ኢየሱሰይ ጥራይ ትሕሸኒ ተወኪለካ ዘይተሕፍረኒ ዋልታን ሰይፈ ሓበን ትኾነኒ ንስኻ ጥራይ ተኣኽለኒ ተወኪለካ ዘይተሕፍረኒ ዋልታን ሰይፈ ሓበን ትኾነኒ ምሕረትካ ይውዳእኒ ምሕረትካ ይውዳእኒ ምሕረትካ ይውዳእኒ ምሕረትካ ይውዳእኒ ምሕረትካ ጸጋኻ ይውዳእኒ ጸጋኻ ንኹሉ ዝኸውን ንኹሉ ዝኸውን ጸጋ ዘለካ ሃሌሉያ ጸጋኻ ይውዳእኒ ጸጋኻ ይውዳእኒ ጸጋኻ ዘመንካ ይውዳእኒ ዘመንካ ይውዳእኒ ምሕረትካ ይውዳእኒ ምሕረትካ
محرتك يودعني محرتك أنا جنا نحيلك أزمر هاليلويا أنا جنا نحيلك أزمر يلو هاليلويا نسخة إمباي بمعلت أباباون معقوبي كوين كاني خامو نسهلك أنجيه إلى الكبلية هاليلويا نسهلك أنجيه إلى الكبلية أملاخ سي إمباي أملاخ محرته يمو أتحيلي نأخا مسجانا هاليلويا أتحيلي نأخا مسجانا زمر الله أتحيلي نأخا مسجانا أتمعقوبي نأخا مسجانا أتأمباي هاليلويا نأخا مسجانا أزمر الله أتتصوري هاليلويا أتتشكمني هاليلويا أتتحنقرني هاليلويا كسع مودعتا تبصحني كسع عرفت تأتوني أما قد زيت حدقني أتاك زيابهر حيلي أنجي هي نسالخا إلى الكبلة أنجي هي نسالخا إلى الكبلة هاليلويا سلام محرتك إلى بلا الله قويتها محرتك يودعنيو محرتك يودعنيو محرتك يودعنيو محرتك كبر بسمايات كبر بزمدري كبر بأيرات كبر وشت بحري تخبير كالله يسنى تخبير كبحكي تخبير كالله يسنى تخبير كبحكي تخبير كالله يسنى تخبير كبحكي أبزا مدري تخبير كالله يسنى تخبير كبحكي كبر بسمايات كبر بزمدري كبر بأيرات كبر وشت بحري تخبير كالله يسنى تخبير كبحكي تخبير كالله يسنى تخبير كبحكي تخبير كالله يبويتا تنجيز كالله يسوس تخبير كالله يبويتا تنجيز كالله يسوس إزيو زدلي لبي إزيو زدلي عينتي إزيو زدلي لبي إزيو زدلي عينتي هاليلويا آمين هاليلويا هاليلويا لو هاتو كنا قرينا هاليلويا لو هاتو عم مدري قوانا كوري دو داويت هاليلويا لو هاتو كنا قرينا زيابيري مسكن هاليلويا محرتو هاليلويا اتزي ودا سهلو هاليلويا زيابير هاليلويا لو هاك لو هاتك كاب هوا
محرتك زلعلم ينبر يمو عنجيها نفسي نمدسك تسجد أنا لو هاتك كاب هيوت يبلز يمو عبيت عنجيها نفسي نمدسك يسوس تسجد ومحرتك محرتك زلعلم ينبر يمو عنجيها اسكبروا هللويا عنجي هنا قلت غري زرد عنا عنجي هنا أنا بيت زغبكو بنا هللويا كاب هيوت يبلز يمو عنجيها نفسي نعم غدسك تسجد على ومحرتك محرتك السي هو يمكح الله بيتا بمحرتك يمكح الله أتابروك أملاك نعم غدسك تسجد ولو هاتك لو هاتك كاب هيوت يبلز يمو عنجيها نفسي نعم غدسك تسجد على محرتك زلعلم ينبر يمو عنجيها نفسي نعم غدسك تسجد ولو هاتك لو هاتك عتاواسا هي واي غواسا يسوس لو هاتك هاليلويا خندا يتعن وخاب هيوت يبلت هاليلويا بزي حلا يالو ولو هاتك بزي حلا محرتك زلعلم ينبر يمو السيف عناتك هونكو ناتك ابو مخانة يحقوس هالو لبي أتا منبري هو منبري لو هاتك كاب هيوت يبلز يمو عنجيها نفسي نعم غدسك ويسوس سجد محرتك زلعلم ينبر يمو كابا خمونا بي نعم غدسك أتاسساري شفان عرقنا لو هاتك سبز قبركنا سبز قبرني هاليلويا عنجيها نفسي نعم غدسك تسجد على محرتك زلعلم ينبر يمو عنجيها نفسي نعم غدسك تسجد على نسخة رايد حشني توكلك زي تحفرني وطان سيف حبن تخلني نسخة رايد حشني توكلك زي تحفرني وطان سيف حبن تخلني نسخة رايد حشني توكلك زي تحفرني وطان سيف حبن تخلني هللويا
كنسبايكم يسوس كنسبايكم كان كنسبايكم كان فلو يبهرها እግዚአብሔር كنسبايكم كان كنسبايكم كان كنسبايكم كان كنسبايكم كنسبايكم كان كنسبايكم ብሉ ይቋንቋኻ እግዚአብሔር ከንሰባይኮም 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 ኢየሱስ ዓይንኸም ትሪኦ ኣይፈረድካንን እዝንኸም ትሰምዖ ኣይመየካንን ፍሉይ ባህሪኻ እግዚአብሔር ከንሰባይኮም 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 ፍሉይ ቋንቋኻ ፍሉይ ቋንቋኻ እግዚአብሔር ከንሰባይኮም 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 ኢየሱስ ከንሰባይኮም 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 ፍሉይ ባህሪ ከንሰባይኮም ከንሰባይኮም ፍሉይ ቋንቋኻ እግዚአብሔር ከንሰባይኮም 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 ፍሉይ ቋንቋኻ እግዚአብሔር ከንሰባይኮም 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 ፍሉይ ቋንቋኻ እግዚአብሔር ከንሰባይኮም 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 ፍሉይ ቋንቋኻ እግዚአብሔር ከንሰባይኮም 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 ስለዚህ ንስኻ ጥራይ ትሕሸኒ ተወኪለካ ዘይተሕፍረኒ ዋልታን ሰይፈ ሓበን ትኾነኒ ንስኻ ጥራይ ትሕሸኒ ተወኪለካ ዘይተሕፍረኒ ዋልታን ሰይፈ ሓበን ትኾነኒ ኢየሱሰይ ጥራይ ትሕሸኒ ተወኪለካ ዘይተሕፍረኒ ዋልታን ሰይፈ ሓበን ትኾነኒ ምሕረትካ ካብ ሂወት ይበልጥ እሞ አንጊሃ ነፍሰይ ናብ መቕደስካ ትሰግዳላ ምሕረትካ ዘለዓለም ይነብር እሞ አንጊሃ ነፍሰይ ናብ መቕደስካ ትሰግዳላ ለውሃትካ ካብ ሂወት ይበልጥ እሞ አንጊሃ ነፍሰይ ናብ መቕደስካ ትሰግዳላ ምሕረትካ ዘለዓለም ይነብር እሞ አንጊሃ ነፍሰይ ናብ መቕደስካ ትሰግዳላ
فلتنا ملأخت بخوم يمسفلتنا أتا قدوس يزبلنا أتا صادق أتا حيال إذي مننتنا بكريستوس إذي مننتنا بكريستوس هاليلويا زي صباغي هاليلويا برتي زمك حلوها بزنا يلوم دخام يتراي وان هيوتكم بزنا يلوم دخام يتموتوني أيتموتوني نايلوم دخامي يسوس قدوس حزبي لني سماي كصوع عنه خلا قدوس حزبي زبلني أتا صادق يزبلني أتا حيال يزبلني أتا برتعتي لي صوع عني إذي مننتي هاليلويا هاليلويا سي هاليلويا نسق عندي خامو يسوس نزق عليه زي تبرس حتى هو صباغي صباغي برتي زمك حلوها عايزين عالم برسي نسق عندي خامو يسوس نزق عليه زي تبرس حتى صباغي زي برتي زمك حلوها نزل على رسي نسق عندي خامو يسوس نزل عليه زي تبرس حتى صباغي كدموي كدموي يا قارصوني زمك حلوها زي نزل هاليلويا نسق عندي خامو يسوس نزل عليه زي سلازي عيدلني عيدلني حلق كواغا عيدلني رحلتها صبوغ علونيو يسوس زيكا صباغي كرتي زمك حلوها نايزل على رسي نسق عندي خامو يسوس نزل عليه زي تبرس عبد يسوس زرايلنا عب سمايا مدر زرايلنا عب قدم بو زرايلنا ملأختي نابانا خطقم زغلوس يدنقو يلو نابانا خطقم زغلوس يقرمو كما يزبلو هزبي زي بكذي أبيهر زرحانك هزبي هاليلويا هاليلويا أمانقو ومالختي كما خازبلن بعبيت زفرة كبرت أمرات كما
نسخان دي غامو يسوسي من كوح النساء سناي كان دي لمنون
ንስምካ ሃሌሉያ ክብር ንስምካ ሃሌሉያ ሃሌሉያ ክብር ንስምካ ሃሌሉያ ክብር ንስምካ ንከዓብ አምላክ ሃሌሉያ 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 ነቲ በዓል ምሕረት ነቲ ንጉስ ፍቕሪ ዝተበልዎ ነቲ ንጉስ ፍቕሪ ነቲ ብፍቕሪ ዘንበርክኽ ነቲ ብምሕረት ዝገዝእ ነቲ ብትዕግስቲ ዝኸይድ ሃሌሉያ ሃሌሉያ ክብሪ ንስምካ ሃሌሉያ ክብሪ ንስምካ ወብሓንሰብ ሃሌሉያ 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 ክብሪ ንስምካ ሃሌሉያ ክብሪ ንስምካ ሃሌሉያ ክብሪ ንስምካ ሃሌሉያ ክብሪ ንስምካ ሃሌሉያ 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 ለአምላክ ሰማይ ሃሌሉያ ሃሌሉያ ክብሪ ንስምካ ሃሌሉያ ክብሪ ንስምካ ሃሌሉያ ክብሪ ንስምካ ሃሌሉያ ክብሪ ንስምካ ሃሌሉያ ሃሌሉያ ነቲ ዝተሓረገንሽን ሃሌሉያ ሃሌሉያ ክብሪ ንስምካ ሃሌሉያ
ሃሌሉያ ክብርን ስምካ ሃሌሉያ ክብርን ስምካ ሃሌሉያ ክብርን ስምካ ምዕላፋት ቅዱሳን ተኸቢብካ ዘለኻ ኣትበራኽ ፍቕራን ትውደስ በይንኻ ሓደ እኳ ይመስለካን ፍጹም ኣይቀርበካን ዘለዓለም ትርአ ደሚቃን ገቢርካ ኣብ ዘመናት ምሉእ በይንኻ ኢኻ ንጉስ ጊዜን ዘመናትን ኣይለወጠካን ስልጣንካ ፍሉይ እዩ ማንም ዘይመስሎ ንሓይሊ ግርማኻ ንኹሉ እስዕሮ ኣብ ዘመናት ምሉእ በይንኻ ኢኻ ንጉስ ጊዜን ዘመናትን ኣይልውጠካን ስልጣንካ ፍሉይ እዩ ማንም ዘይመስሎ ንሓይሊ ግርማኻ ንኹሉ ትስዕሮ ብላፋት ቅዱሳን ተኸቢብካ ዘለኻ ኣብ ትበረኽ ፍቕራን ትውደስ በይንኻ ሓደ እኳ ይመስለካን ፍጹም ኣይቀርበካን ዘላለም ትርአ ደሚቃን ገቢርካ ኣብ ዘመናት ምሉእ በይንኻ ኢኻ ንጉስ ጊዜን ዘመናትን ኣይለውጠካን ስልጣንካ ፍሉይ እዩ ማንም ዘይመስሎ ብሓይሊ ግርማኻ ንኹሉ ትስዕሮ ሃሌሉያ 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 ክብርን ስምካ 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 ምዕላፋት ቅዱሳን ተኸቢብካ ዘለኻ ኣብ ትበረኽ ፍቕራን ትውደስ በይንኻ ሓደ እኳ ይመስለካን ፍጹም ኣይቀርበካን ዘለዓለም ትርአ ደሚቃን ገቢርካን ዘመናት ምሉእ በይንኻ ኢኻ ንጉስ እዚ ዘመናትን ኣይልወጠካን ስልጣንካ ፍሉይ እዩ ማንም ዘይመስሎ ብሓይሊ ግርማኻ ንኹሉ ትስዕሮ ሃሌሉያ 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 ክብርን ስምካ ሃሌሉያ ክብርን ስምካ ሃሌሉያ ክብርን ስምካ ሃሌሉያ ክብርን ስምካ ማህሌት እስራኤል እተወደደ
ቅዱስ ሓያል ዓብይ ሰይ ኣታኽንደይ ድንቂ ግሩርን ስልጡንን ብምግላጽ ክብርኻስ ልሳን ኩሉ ይጭድር ሳህልን ምሕረትን ዙፋንካ መሊኡ ርሕራሕኻ ድማ ንወለድ ወለዶ ኣይገርምን ሰይ ስልጣን ዕቤትካ ጸላትኻ ኩሎ እናቃባጠሩ ይግዝእካዮ ብማህሌት እስራኤል እትውደሳና ቅዱስ ቅዱስ ሓያል ዓብይ ትበሃል ኣታኽንደይ ድንቂ ግሩርን ስልጡንን ብምግላጽ ክብርኻስ ልሳን ኩሉ ይጭድር ሃሌሉያ ብሳህልን ምሕረትን ዙፋንካ መሊኡ ርሕራሕኻ ድማ ንወለድ ወለዶ እዩ ሳላ ስልጣን ዕቤትካ ጸላትኻ ኩሎ እናቃባጠሩ ይግዝእካዮ ብማህሌት እስራኤል እትውደሳና ሰይ ቅዱስ ቅዱስ ሓያል ዓብይ ትበሃል ኣታኽንደይ ድንቂ ግሩርን ስልጡንን ብምግላጽ ክብርኻ ልሳን ኩሉ ይጭድር ብሳህልን ምሕረትን ዙፋንካ መሊኡ ርሕራሕኻ ድማ ንወለድ ወለዶ እዩ ስልጣን ዕቤትካ ጸላትኻ ኩሎ እናቃባጠሩ ይግዝእካዮ ብሳህልን ምሕረትን ዙፋንካ መሊኡ ርሕራሕኻ ድማ ንወለድ ወለዶ እዩ ስልጣን ዕቤትካ ጸላትኻ ኩሎ እንታይ እንዳበሉ እናቃባጠሩ ይግዝእካዮ ብሳህልን ምሕረትን ዙፋንካ መሊኡ ርሕራሕኻ ድማ ንወለድ ወለዶ እዩ ስልጣን ዕቤትካ ጸላትኻ ኩሎ እናቃባጠሩ ይግዝእካዮ ብሳህልን ምሕረትን ዙፋንካ ምድሪ ብሳህል እግዚአብሔር መሊኣላ ሰማያት ከዓ ብቃሉ ጽንዕዎ ሰማያት ብቃሉ ምድሪ ድማ ብሳህሉ ሃሌሉያ ሰይ ስልጣን ዕቤትካ ጸላትኻ ኩሎ እናቃባጠሩ ይግዝእካዮ ብሳህልን ምሕረትን ዙፋንካ መሊኡ ርሕራሕኻ ድማ ንወለድ ወለዶ እዩ ስልጣን ዕቤትካ ሃሌሉያ ጸላትኻ ኩሎ እናቃባጠሩ ይግዝእካዮ ብሳህልን ምሕረትን ዙፋንካ መሊኡ ርሕራሕኻ ድማ ንወለድ ወለዶ እዩ ስልጣን ዕቤትካ ጸላትኻ ኩሎ እናቃባጠሩ ይግዝእካዮ
ሳህልን ምሕረት ሃሌሉያ ዝፋንካ መሊኡ ኢየሱስ ርሕራሕኻ ድማ ንወለድ ወለደዩ ሓገዝ ዘይድልየካ መሓዳሪ ሰማይን ምድርን ዘመሓድር ምድሪ ብሳህሊ መሊእዋ ሰማያት ብቃልፅዕዎ መላእኽቲ ብስትንፋሱ ሃሌሉያ ይግዝእካዮ ሳላስልጣን ዕቤትካ ጸሎትካ ኩሎ እናቃባጠር ይግዝእካዮ የለን ከማኻ ሃሌሉያ የለን ከማኻ እግዚአብሔር የለን ከማኻ የለን ከማኻ የለን ከማኻ እግዚአብሔር የለን ከማኻ የለን ከማኻ የለን ከማኻ እግዚአብሔር የለን ከማኻ ስልጡን አምላኺኻ ዓብይ አምላኺኻ እግዚአብሔር ሆይ የለን ከማኻ የለን ከማኻ የለን ከማኻ እግዚአብሔር የለን ከማኻ ስልጡን አምላኺኻ ኩሉይ አምላኺኻ እግዚአብሔር የለን ከማኻ ኩሉ ክብሪ ኩሉ ምስጋና ኩሉ አምልኾ ዕቤት ግርማ ንኽትወስድ ብቑዒኻ ኢየሱስ እንካ እንካ ይኹን ንበይንኻ እንካ እንካ ይኹን ንበይንኻ እንካ እንካ ይኹን ንበይንኻ እንካ እንካ ይኹን ንበይንኻ ኩሉ ክብሪ ኩሉ ምስጋና ኩሉ አምልኾ ዕቤት ግርማ ንኽትወስድ ብቑዒኻ ኢየሱስ እንካ ዘይ ዘይ ሃሌሉያ ይኹን ንበይንኻ አሜን አሜን እንካ እንካ ይኹን ንበይንኻ እንካ እንካ ይኹን ንበይንኻ እንካ እንካ ይኹን ንበይንኻ ኩሉ ምስጋና ኩሉ አምልኾ ዕቤት ግርማ ንኽትወስድ ብቑዒኻ ኢየሱስ እንካ እንካ ይኹን ንበይንኻ እንካ እንካ ይኹን ንበይንኻ ወይ እንካ ሃሌሉያ እንካ ይኹን ንበይንኻ እንካ እንካ ይኹን ንበይንኻ ክብሪ ኩሉ ምስጋና ኩሉ አምልኾ
بينك انك يكون بينك كل مسكرة كل أملخوك بيت كرمها دخلت وسيت بغوعها يسوس انك يكون بينك انك هللويا هللويا يكون هللويا هللويا انت say say يكون say say I say انت يكون بينك انت يكون بينك انت يكون كل غبري عليك انت يكون بينك انت يكون كل خبري لك كل خبري كل مسكنة كل مسكنة كل أملخه كل أملخه بيت جرمة بيت كرمة وسد هللويا نخت وسيد بغوعيها هو كل يسوع خبري كمان انت يكون بينك انت يكون هذا ما عند حرايم انك يكون بينك انت هللويا انك يسوس هللويا كل خبري كل مسكنة كل أملخه بيت كرمة نخت وسيد بغوعها يسوس يغن بينك كل خبري كل مسكنة كل أملخه ببيت كرمة نخت وسيد يغن بينك انك لا تستحرر يغن بينك لا يهون أنبسة انك لا تسحري أنا سحري يغن بينك تسحر يسوس انك يغن بينك كل خبري كل خبري كل مسكنة كل أملخه ببيت كرمة بيت كرمة نخت وسيد بغوعي أبو هيك هللويا هو يقباكا هي بينك
يهون بينها هللويا كاكا يهون بينها هللويا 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 قدامين دحراين مويت زنبر هياو زخنه نزل عالم كا هياو خين زنبر نت سعاري نت متحف زغنصله نت محتم زفتحه هاليلويا نت البانو ميغان هاليلويا نت قدوس نت سعاري هاليلويا سعاري يسوس قدامين دحراين بلالله هاليلويا قدوس نتحقنيا مرح داويت زلوا هاليلويا نتنسو مسخفته حدا كو زي عصم نسو مسعصوا حدا كو زي كفت هاليلويا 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 برهانات زنبر بألف آلاف ملائكة ناتودس زنبر زفانو خابز العالم زخون هاليلويا كله بركز يسبلو كله لسان زجزو ساي هاليلويا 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 نتستحرد اللي نتستسقل اللي نتزمتن انتاي نتزتن سئ نزل عالم دما هي او كاين زنبر هاليلويا نتملكعي نتعننتي نتتمكحتي هاليلويا بلا الله هاليلويا نتزصرني هاليلويا معقوبي هاليلويا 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 هاليلويا
نختوسد بقعيها انت يخن بينها انت يخن بينها انت يخن بينها انت يخن بينها سي انت يخن بينها انت يخن بينها انت يخن بينها انت يخن بينها انت يغن بينها انت يغن بينها انت سجدت يخون بينها يسوع انكا وكا يخون بينها انكا سجدت يخون بينها انكا سجدت يخون بينها فسلكا يخون بينها نفسلكا سجدت معه يخون بينها سجدت مننتي صغير هيوتي صغير نግዚአብሔር አቡኡ መንግስትን ክህነትን ክንከውን ዝገበረና ንግዚአብሔር አቦ መንግስትን ክህነትን ገይሩ ዘቆመና ካብ ዘለዓለም ንዘለዓለም ክብሪ ስልጣን ንዕኡ ይኹን ሃሌሉያ ክብሪ ኣምልኾ ንዕኡ ይኹን ሃሌሉያ ሃሌሉያ كخبر مسؤول نزع أملاخ بس منفس زيك نزم دبتن ودو بح مبلني أملخو سجدت كبر كل خو سد بقع زخونة أمسك الدم وافسيسو لين سلخو من واقع زخفل لقويتا أبزن لعلى تبلنايو بدومبر أي بزحوني هذا كواز تقبله كم دايل له خيس معه كلها تقبلنا كلها خابو خوين لنا دي مسكنا ما أكلنا يا هالو يا حواتي كبر مسؤول اسكا كبري تاقعيت الالتا هاليلويا اكزابير أملاخ بينخا تمسكن بينخا كبر أما أكلنا دي مسكنا يا هالو أما أكلنا نعاخا خبر زي هلو دي هبا يا هالو كل خابخا خوين لنا كل دما نعاخا يخون اكزابير أملاخنا كم زد أمسل أملخو كم زد أمسل سجدة تبهجو يخاو እግዚአብሔር أملاخ نمنتاي متيكي أنا يفلتن تدفلت جن እግዚአብሔር أملاخ كمسجن دليو إذا كلها أنا فلتينا كمسجن زدلي أملاخيو حدا كوا زي تقبل يبلنان حدا كوا ترفضوا بقويتا زدحانه اتبقويتا زيد حانون كاب أملاخي خوينولو إذن تنفسو تنفاس كاب እግዚአብሔር كوينلنا إنا እግዚአብሔር أملاخ استمسجن يخون يسوس كريستوس كم زد بلالو أب بقاس جاد الله تقال وزي خنببا مع ربل نخفواتن نحياوتن صحي برق نصادق أنن نحات أنن دما زناب يزنبي بالإግዚአብሔር أملاخ استمسكن يكون حدا كوا نእግዚአብሔር ስለደሃብና ይኮነን ካብ እግዚአብሔር ምሕረት ረኺብና أقدم وسو ስለደፍቀረና እሱ ሰናይን محرن أملاخ ስለደኾነ يحواتي نحنا ግን ዕድል ረኺብና እዚ ምርዳእ እዚ ኣብ ውሽጥና ስለዘሎ ኢና እግዚአብሔር ደጊምና ክነምልኾ ደጊምና ክነኽብሮ
ካብትሱ ደሃበና ጊዜ ካብትሱ ደሃበና ድማ መሊስና ንእግዚአብሔር አምልኾ ክንህብ ድመጽእ ኣለና ኩላህና ተቀቢልና ኢና ወዶ ኩላህና ተቀቢልና ኢና ደይ ተቀበለ ሰባብ ዝማእከል ሓደ የለን ወላ ሓደ የለን ፀሓይ ወፅያ ብርሃና ደይርኢ ዕውር ክኸውን ኣለዎ ወላ ዕውር ተኾነስ ነታ ሙቐቱ ንሰምዕ ይፍለጡ ያብ ነብሱ ብህይወት ዘለሰብ ኩሉ ካብ እግዚአብሔር ተቀቢል እዩ ኣብ ምድሪ ከለና ድማ ብህይወት ከለና ነዚ ዝተቀበልናዮ ጸጋ ብከንቱ ከም ደይፈሰሰ ኣሚንና ህይወትና ናብኡ ኸነ ማዕቁባ እዚ ብርሃና ውሽጥና ስለ ዝበርሀ እድለኛታት ኢና እግዚአብሔር አምላኽ ዝተመስገነ ይኹን እግዚአብሔር አምላኽ ዝተመስገነ ይኹን ንኽፉኣትን ንሕያወትን ፀሓይ የበርቕ ንጻድቃንና ኃጢአትን ድማ ዝናም የዝንብ ብደይ ኣፈላለያ እግዚአብሔር አምላኽ ሰናይ እዩ ነዚ ክዛረብ ኢለ እኮ ኣይኮንኩን ግን ኣብቲ ኣምልኾ ኣብ ውሽጠይ ስለ ድመፀ እዩ ስለ ዝተገበረልና ኢና ብፍላጥ ነጆ መፂና ደለና بداي فلات حدا كوا خونا يدلين እግዚአብሔር አምላኽ ዝተመስገነ ይኹን ክብረና አምላኽ ይኹን መተንባታ ብዙሕ የበለይን ግን ኣብ ፊልጵ ሓደ ቃል ኣሎ ሞኒዕ ክንብበልኩም ደሊ አምላኽ ከኣ ከምቲ መጠነ ሃብቱ ብኽብሪ ብክርስቶስ ኢየሱስ ገይሩ ድሌትኩም ዘበለ ክመልአልኩም እዩ ይብል ግን ኣቀዲማ ዘላ ሓንቲ ቃል ጳውሎስ ከምዚ ኢሉ ይዛረብ ኣነስ እቲ ፍሬ ንዓኻትኩም ክበዝሓልኩም ኢለ እምበረይ وهبتكم دليل هيكونكن حجينا كله لني مسترفون علني لا نقويتا تقبل سب كله علو كله علو أنا كله لني تدرأن ديرأن مالتي أب عالم كلنا بزح حزننا نجر كم دلو كلها أنا نفلتينا كابتم عالم ما ندفلينا نجر انتايو تدبلت أوشتنا له أوشتنا تحت من منفس قدوس إتنحنا خنريو خنبصحو دي كألنا يو نجر ملسلنا نب أملاك كان معكو وخلنا أملاك وشتنا سلام يملأنا أجو خابلنا أجو خبلك السود هبنا سلام دما عالم دي توسدو سلام الساون دي هبنا سلامي بزي ولبنا زحقوس سقع سماي دخيد أملخون إجزابير كنب كل ساعة فتوات نخون برختنا كاب إجزابيرو كنقبل يا متينا نخون من البات يفلتن ግን እግዚአብሔር ዋላ ክንህበካ ተበላውን እትሱ ዝሃበና ምዃኑ ተደይ ተረዲእና ንእግዚአብሔር ንህብ ዋላ ሓንቲ ነገር ናይ ርእስና ይብልናል ታ ህይወት ካብ እግዚአብሔር ስለ ድኾነትልና እግዚአብሔር አምላኽ ስሙ ይባረኽ ነዚኡ ከምቲ መጠን ሃብቱ ኣቀዲሙ ዘኽበረና መን እዩ ኢየሱስ ክርስቶስ እዩ ከምቲ መጠን ሃብቱ ብኽብሪ ብክርስቶስ ኢየሱስ ገሩ ድሌትኩም ገባኩም በልና ዘድሌና ነገር ካብቲ ንሕና ንደልዮ ንላዕሊ እግዚአብሔር አምላኽ እፈልጥዩ እግዚአብሔር አምላኽ እፈልጥዩ ምናልባት ኣብዚ ዓለም ዘድሌና ነገር ኢና ንጽብጽበሉን አምላኽ ከም ዝግበረለይ ዝምልአለይ ዝጎድልሎ ንብሎ እግዚአብሔር ግን አቀዲሙ ህይወት ይብና እቲ ዘለዓለም ምስኡ ክንነብረሉ ህይወት ኣብዛ ምድሪ ድማ እትረፍዶ ንዕኡ ዝተቀበሉ ኣመንቲ ጥራሕ ከይኮንስ ንኹሉ ዝናብ ዘዝንብ ፀሓይ ዘብርቕ زدليوم زبل كل زمل أملاخ سلا دخونه نعو كن أمنو أما علت نزقال أو وشتنا خون سلا دلخوي بكريستوس يسوع جرو دليتو زبلة كمال ألكم يو كبرنا أملاخ يخون زابير أملاخ بحباركم الروب تسألوت أبز زجلجلتنا كل ساعة بسمنا أبز دويلة تبعات عنده وسخ دو كتب الزجبرنا يجزابير تسقى أو وشتا أما علت يوسخ تصقى يبزحالك مخنياتو من أب أملخو نخنعاتو እግዚአብሔር አብ ውሽጥና ጸጋ ኣብሲሱ እዩ ሓደ ክድግፎ ማለት እዩ እዚ ጸጋ በከንቱ ከምደይ ተቀበልና ፈሊጥና ንእግዚአብሔር መልሲና ክንውፍዮ ኣነን ቤቴን ግን እግዚአብሔርና ነገልግል ዝብል ስምዒት ኣብ ውሽጥና ክህልወና ድሌት ኣብ ውሽጥና ክህልወና ድገብር ናይ እግዚአብሔር መንፈስ ንኹላህና ይብዛሕ በመዝሙር ዘገልገሉና ዞም ቤተሰብ ዚኣቶም እግዚአብሔር አምላኽ ይባረኩም እግዚአብሔር አምላኽ ኣብ ውሽጥኩም ደሎ ጸጋ ኣብ መዓልቲ ይወስኽ እቲ በረኸት ንዓኹም ኣይኮነን እቲ በረኸት ንቤተ ክርስቲያን ምህነጽ እዩ ዝተዋህበኩም ነዚ ድማ ተረዲእኩም ነዚ ድማ ተፈሊጥኩም በተብዓት ኣብ ዝደውልኩም ተምልኹን ተገልግሉን ስለዘለኹም እግዚአብሔር አምላኽ ጸጋ ይብዛሓልኩም ኣብ መዓልቲ ለይቲ ይኹን ቀትሪ ንዑ ተምልኹሉ ቅንያ ውሽጥኩም ይቕምጥ እግዚአብሔር አምላኽ ይባረኩም ንፈተኩም ኢና
كلكم እግዚአብሔር አምላክ ይባርክኩም ኳዳን መጻኩም አቤት አምላክ ንኽንብ አይኮና ንመጽ ንኽንቅበልና ምክንያቱም እግዚአብሔር ዘይውዳ ጸጋ አለው ዘይውዳ ጸጋ አነ ባይ ዝብለኒ ደኺምና አይና ንመጽ ክንመጽ خለና ብዙሕ ዘድክመና ነገር አለው ዛ ሰሙን እዚያ አነ አይሐስወኩም ነን ብዙሕ በስጋን በመንፈስን ዝደኸም ኩላ ሰሙን ያነራ ፈተና ዝበዝሐኒ ኣብ ጸሎት ክብል ከለኹ እቲ ዓለም ዝሕዘን ዝነበረ ቅድም መጽ ንኸመስግኑን ንድሕሪት ዝስሕበኒ ብዙሕ ነገር ነሩ ግን ንዑ በድሄነ እግዚአብሔር ከመስግን ከለኹ ውሽጠይ ሰላም በዝሕ ነሩ ሰላም መልእ ነሩ በገለ ኸይጭነቕ እዛ ቃል እዚኣ ኣብ ሰሙን ምሳይ ዝነበረት ቃል ስለ ደኾነት የምሳኹም ምሳይ ትበልኩም ዘድልየኩም ዘበለ በክርስቶስ ኢየሱስ ገሩ ክመልአልኩም እዚ ግበረለይ እዚ ኣይትግበረለይ በዚ ኸቢድን ነልና ናብ ኣምላኽ ክንወድቕ ከለና ኣቐዲሙ ሱሪኢና ኣሎ ከነመስግኖ ስለ ዝደሊ እዩ 10 ለምጻማት ናብ ኢየሱስ ክርስቶስ መጽኦም ነጺሆም ከይዶም ሓደ ግን ክምለስ ሪእዎ ከመስግኖ ኢየሱስ ክርስቶስ ንምንታይ መጺካ አይበሎን እቶም ተፈወሱ 10 ደይነበሩን ኢልዎ ይሕዋቴ ዘሐጉስ ነገር ክንረክብ ከለና ካብ እግዚአብሔር መሊስና ናብ እግዚአብሔር ክንጠብቕ እምበረይ ኣብታ ሓጎስና ጊዜ ወሲድና እስክንተርፍ ኣይኮነን ኢየሱስ ክርስቶስ ዝደሊ ምስጋና ይዝደሊ ካባና ኣይኮነን ተገቢርልና ዘሎ ተገይርልና ዘሎ ኩሉ እሱ ከም ዝገበረልና ግን ክንመስክረሉ ይደሊ ክንመስክረሉ ይደሊ ክንእመኖ ይዝደሊ ከነመስግኖ ይደሊ ካለ ነገር አይደልን ኩሉ ዘለዎ አምላክ ስለ ደኾነ እዚ ኣብ ውሽጠይ ይመላለስ ስለ ዝነበረ ኣብ ውሽጠይ ዝነበረ ሰላም ዛዓቀብ ኩሉ ቃል ስለ ደኾነ ምሳኹም ከማቀል ስለ ዘለኹ እግዚአብሔር አምላክ ተመስገነ ይሁን መደባትና ቀጽላሎ ረቡዕ ሰዓት 6 ፈረቀና ይጸሎት ጊዜ ዓድግና ንምጻ ዋላ ሓንቲ ኣይነግበር ግን ኣብዚ ተኣኪብና ንኣምላክን እመኖ ንኽእለሉ ሓደ መገዲ ስለ ዝኾነ ኣፍና ከፊትና ዋላ ንእግዚአብሔር እዚ ኸቢድን ኢልና ሕቶና ዋላ ጾርና ተደይውደቕናውን ግን ኣብ ማእከልና እግዚአብሔር ከም ደሎ ንእመነሉ ስለ ደኾነ ስለ ሕዋት ንጽልየሉ ስለ ማሕበር ንጽልየሉ ስለ ሃገርና ንጽልየሉ ስለ ዝሃገሩ ንጽልየሉ ስለ ደኾነ ኩልኹም ክትመጹ ከተባባዓኩም ደሊ ሰንበት በጸሎት ጀሚርና ኣብ ኣምልኾ ድሕሪና ኣብ ቃል ኣምላኽ ክንከይድና ዝተመደበ ስርዓት ስለ ደኾነ ናይ እግዚአብሔር ጊዜ ከም ተኾነ ኩላና ኣብ ውሽጥና ነትቋጽሮ እግዚአብሔር አምላኽ ይባረኩም ጅድምና መደባትና ቀጽላሎ ንእግዚአብሔር ሒዝና ይድመጻኖ ነገር አሎ ካብቲ እሱ ደሃበና መሊስና ድማ ንእግዚአብሔር ንዕዮ አምላኽ ዝኸውን እሙናት ኮይና ክንመጽእ እግዚአብሔር አምላኽ ዕሽርናን በመባእናን ነምልኸሉ ጊዜኡ ሪሽዳ ለው ምኽነጆ ክትመጽእ እግዚአብሔር አምላኽ ይባርክ ክስከንዕነጆ ዲያቆናት ኣብዚ ብዙሕ ዘገልግሉና ንደሊና ንዕነጆ እግዚአብሔር አምላኽ ሰናዩ እሙናት ክንከውን ይዝደሊ ካብቲ ድቕበልሲ እቲ ድህብ ኣዝዩ ይባረኽ ብልና እግዚአብሔር ቃል ወዶ በገንዘብ ጥራሕ አይኮና ንእግዚአብሔር እሞን ክንከውን ጊዜና ክንህቦ ንርእስና ክንህቦ ልብኹም ክፈቱለይ ዝብል ደሎሞኒ እግዚአብሔር አምላኽ ስለዞም ዲያቆናት ከነመስግኖ ኢና እሳ ድማ ኣብዚ ብጸሎት ክትመርሓና እያ ኣብቲ ኢድና ሒዝናዮ ዘለና እግዚአብሔር ኣብ ውሽጥና ዘቐመጠ ሓሳብ ሒዝና ድመጻና ክባርከና እዩ እግዚአብሔር አቦና መስግነካ ኣለና ببزح محرد دقيف كابز ساعات زلزب صحكانا دقيمنا نمسكنك لنا سلازز انحنا كلنا يعمل خو غزينا يصلوت غزين نباركك لنا اجد ما እግዚአብሔር አቦ ከም ቃልካ ካብቲ ዝሃብካና ሒዝና መጽና ለና ሞ ንዕጀ ወንጌል ክውዕል ጥበብን ምስተውዓልን ክትበና እግዚአብሔር አብ ነቶም ዘመሓደርዎ ጥበብን ምስተውዓልን ክትቦ መጽልይ ኣለኹ ጎይታ ካብቲ ገንዘብ ንልዓል ድማ እግዚአብሔር አምላኸይ ኩሉ ግዜ ህይወትና በመልኡ ንጎይታ ክንህብ መታን ጸጋን ኃይልን ክትብዛሕልና ብሽም ኢየሱስ ይጽልይ አሜን لعنكتبن ما عدينا زعرف علويعتنا مزقفنا زلو تقمتوا لبنا بخبر خيو يسوس كبرنا
ንግስልና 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 كما خاقرنا نخبرو كابخا حالفنا نملخو نقرمو نغنقون ويتايرنا ቆይቶት ገስክበር ብግርማ ንበር ንስኻ ተመለኽ ተመስገን እግዚአብሔር ነጸብራቕ ብርሃንካ ደሚቑ ሕይወትና ንኽብርኻ መስጋድዩ ሓጎስናን ሓይልናን ክበረልና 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 እግዚአብሔር አምላክ ተመስገነ ይሁን ጀደማ መደባትና ይቀጽላሉ በቃል አምላክ እግዚአብሔር ክዛረበና ልብና ከፊትና ክንሰምዕ ናውሽቲ እዛና ድማ ከምት ቃሉ ከምት መንፈሱ ኮይኑ ተኸፊቱ ክሰምዕ ምእንታን ድልዋት ክንከውን እግዚአብሔር ይደሊ ኣብዚ ድመጽእ ሰብ ካብ ልቡ ከይኮነስ ከምት እግዚአብሔር ኣብ ውሽጡ ዘቀመጦ መንፈስ ቅዱስ ዘመርሖ ክዛረበና ምእንታን ንዑ ክድግፎ ንዓና ድማ ከም ሰብ ሓደ ሰብ ደው ኢሉ ድዛረበና ከይኮነስ ብኡ ገሩ እግዚአብሔር ከም ድዛረበና ገርና ልብና ተዳልዩ ክንሰምዕ ንዓና እውን ክድግፈና ንሰዓት እዚ ንሓውና ሄኖክን መንፈስ ቅዱስን ይሕለፈ ኸቤ ሎሚ ቃል ዘካፍለና ሓውና ሄኖክ እዩ ኩላህና ልብና ከፊትና እግዚአብሔር ቃሉን መንፈሱን ክንሰምዕ ندالو እግዚአብሔር አምላክ ተመስገነ ይሁን ሓውና ሄኖክ እጅ ክመጽዩ በዚያ ሁዳ ያለማ እግዚአብሔር ይባርክ በዚያ ነፍጸኔሲ ማይክሮፎን ገረሲ አጽወነ ነይሮሞ ሄጄ በይገር ከተዓጽወኒ ኻ يلا ودا يا ودا أزيد فتوى أزيد فتوى እግዚአብሔር ይባርኩ መዘመራን ያው ከምት ዝበለው መዘመራን እኮ አፍሪ ወይ አትየው ወራማይ ናይ ከተማይ ዝውሩ ነው ናይ ቴብሎም ትራፊክ ቴብሎም ሄደም እግዚአብሔር ይባርክ ወርዲ በሐቂ አምሳሐፊ صعبنا እግዚአብሔር ይባርካ በለው እስኪ ፍላይ ወርዲ እንዴት ጉልበታ ኃይላሲ አምላክ ይርዳል ሁሉ ጊዜ ናቲ ቅዳሴ ካልሳት ዝምረለይ ዘላ አፍታነ ቅዱስ ከለሁ ሰዓት ዝምር እንዴ አጋጥ ይመለለው هجس بقى قالت حساباتي قالون يخيل مسا اوي اتامو بقى جابير يبارك قالت بفوليه دست زبلنا مالتي والله كذا حسابي سي كله وشت يزلو ነገራት ሲሪዮ በዚህ መዝሙር ማለት ነው ስለዚህ አም ሶ ሃፒ እግዚአብሔር ይባርክ ለማዓልተኻ ያው ሳሆ መጽየለሁ ኢሌ እግዚአብሔር ይባርክ እስቲ እግዚአብሔር ይባርክ በልዋ ለመጽያላ ወላ ከም ሳሙኤል ከጎበስኩ አይመጽኔ ላ መስለን ኔራ ጦኬ ከገደፈ እግዚአብሔር ይባርክ ይፍልየ አምላክ ሞኒ እግዚአብሔር ጻድቅ በአምላክ ንሐጎስ አምላክ ይደሊ ሐጎስና አምላክ ኮን ጽቦት ከማ አምላክ ዝበለ አምላክ የለ ሐጎስና እሱ ሆናለሁ ማለት ነው እግዚአብሔር ይባርክ እሺ ክንጸልይና እስኪ አምላክ በአይን በአኻትኩም ጌሩ ክዛረቦ ዝደሊ ነገራት አለው
ኣምላክ ክዛረበና እዩ ብሓቂ ኣምላክ ክተዛረበ ንብሎ ኣምላክ ክዛረብ እዩ ብኸመይ ክዛረብ ንሱ ይፈልጥ እስኪ እንጸልይ እስኪ ኣምላኽ ባራ እስኪ እግዚአብሔር በቃልካ ጌርካ ተዛረበ ንብሎ ከምቲ ብመዝሙር ብጸሎት ተዛረበና እስኪ በቃሉ ጌሩ ክዛረበና ኢየሱስ ሃሌሉያ ብሓቂ ቃል ኣለካ ብሎ ንዓይ ዘሳግር ቃል ኣለካ ብሎ ንዓይ ደጸናነ ቃል ኣለካ ብሎ ንዓይ ዝፍውስ ቃል ኣለካ ብሎ እግዚአብሔር ቃሉ ለኢኹ ፈወሶም እዩ ዝብል ኣምላኽ ክፍውሰና እንተዳ ኮይኑ ቃሉ ዝህበና ኣምላኽ ካብ ጉድጓድ ከውፃና እንተዳ ኮይኑ ቃሉ ዝሰደና ብቃሉ ጌርና ንፍወስ ብቃሉ ጌርና ድማ ንብርትዕ ብቃሉ ጌርና ድማ ንጥሕስ ትጥሓስ ምክንያቱ ቅድሜና ስለ ዘሎ እግዚአብሔር ሆይ ጁነ መስክነካ ኣለኹ ኣቦ ንዓይኒ ባርያኻ ድማ ከምቲ ስኻ ትደልዮ ጌርካ ክዛረብ ተባዕትን ሓይልን ክትበል ይጸልይ ኣለኹ ኣቦ ኣብ ቃልካ ተኣምራት ክንርኢ የእንትና ክትከፍት ይጸልይ እግዚአብሔር ሆይ ኣብ ቃልካ ሓይል ኣሎ ኣብ ቃልካ ፈውስ ኣሎ ኣብ ቃልካ ምጽንናዕ ኣሎ ኣብ ቃልካ ኩሉ ለሞ እግዚአብሔር ሆይ ከም ቃልካ ጌርካ ትዛረበና ንልብና ንውሽጥና እግዚአብሔር ሆይ እቲ ሰብ ክሰምዖ ደይክእል ውሽጥና ንስኻ ጌርካ ትዛረቦ ንጸልይ ኣለና ኣቦ ንስኻ ልዕሊ ኩሉ ኢኻ ሞ ተባረኽ بسم يسوع آمين اوكي قدمت نابتي تمرتي مخاري قطمه كقطم لكم قدم حجي قطم نيره حجي خا اسكي فتنا انتي تبل سبات نود سب من يبلوه سبات نود سب من يبلوه አይሁድ ከሳምራዊ ሙኻን ነጊሮም ጋኒኑን ከምዘለካ ጽቡቕ ዶ ንብል አይለናን ኢሎም ካብ አብርሃም ዶ ንስኻ ተዓቢ ነቢያት ሁን ሞይቶም ንርእስኻ መን ትገብራ ኣለኻ ኢሎም ሓቲቶም ኩሉ ሲኢሮም ፍልጠቶም ትምክሕቶም እቲ ሊቀ ካህናት ብዛዕቡ ሓቲቶም ክርስቶስ ወዲ ኣምላኽ እንተኾይንካስ ክትነግረና ኢሎም ካብ ብዙሕ ወገናት ተጨናኒቆም አጋንንቱ ንስኻ ወዲ አምላኽ ኢኻ እናበሉ እናጨደሩ ካብ ብዙሓት ይወፁ ከየሽ ከዓለሉ ይገናهم ካነበረ ብስትንፋስ ኡፍ ኢሉ ንሱ ክርስቶስ ምዃኑ ስለ ዝፈለጡ አፎም ስቕ አቢሉ ሓንቲ እኳ ክዛረቡ አይፈቀደሎምን በኃይል ቃሉ ወይዚ ኢየሱስ እዚ ክብርት ደስ ክብል ከተዕለሉ ናይ ኩሎም ግምታት ዘስደምም ኢየሱስ ንደቀ መዛሙርቱም ከሓቶም ጀሚሩ ብቀስ ሰባት ንወዲ ሰብ መን ይብልዎ ኢየሱስ ገሊኦም እንታይ ይብልዎ ዮሐንስ ይብልዎ ዮሐንስ መጥምቅ ካልኦት ድማ ኤልያስ ይብልዎ ገሊኦም ከ ይብሉኻ ኤርምያስ ይብልዎ ወይ ሓደ ካብ ነቢያት ዝብሉ ካለው ኢሎም ሲ ንስኻትኩም ከ መን እዩ ትብልዎ መን እዩ ትብሉኒ ምስ በለስ ንስኻስ ክርስቶስ ወዲ ህያው ኣምላኽ ኢኻ ኢሉ ጴጥሮስ ስምዖን ወዲ ዮሐና ኢሉ ኢየሱስ እዚ ኣብ ሰማይ ዘሎ ኣቦይ እምበር ካልእ ከቶ ስጋን ደምን ኣይገለጸልካን እሞ ብፅሕ ኢኻ ኢልዎ እሞ ሓወይ ሓብተይ ክርስቶስ መን እዩ ንዓኺ መን እዩ ንዓኻ መን እዩ ንዓይ انت نعي سلي كتبل كاب سماي زوردكا اتم مويتكا مقابر موتن زي حازكا سلي كتبل لا مسقل سسقلكا زي قبعني بصدقكا صدقكا كاب دق برخا ولدكا غيركا سلي كتبل حيطات كوينكا تراعي لي علىخا እና ገረምካ በተወይ ሓድሽ ደምካ ብርግጽ ንዓይ ክርስቶስ ወዲ ህያው አምላኽ እዩ نعاكم انتايو كريستوس انتايو كريستوس انتايو بركت نعاي كريستوس
ወድህያው አምላኽ እዩ እግዚአብሔር ይባርኩ አርስቴውን አባያ ኮፍ ክብላ አታግጥ መየደው ዝብል አርስቴውን እንታይ ትብል ንሱስ መን እዩ ትብል አርስቲያ ንሱ መን እዩ ንሱ መን እዩ ትብል ሐሳቢና ክንህዝ ንሱስ መን እዩ ናይ ብዙ ሰብ ሕቶ እዩ ናይ ብዙ ሰዓት ክምለስ ዘይተኻዓለ ወይ ከዓ አምላኽ ክገልጸሉ ተዘይፈትወ ዘይግለጽ እዩ ንሱስ መን እዩ ዝብል አርእስቲና ክንሪያ ማለት እዩ ቅድመን ኣብታ አርእስቲ መኻደይ ኣብታ አርእስቲ እንታይ ንሱስ መን እዩ ንሱስ መን እዩ ዝብል ሕቶ ናይ ብዙሓት ሕቶ እዩ ክሳብ እዚያ ሰዓት ብዙሓት ሕቶ ዝኾኖም እዮም ገሊኣቶም እንታይ ይብልዎ ኤልያስ እዮም ይብልዎ ገሊኣቶም ድማ ኤርምያስ ይብልዎ ገሊኣቶም ድማ ካብቶም ነቢያት እዮም ይብልዎ ኣረ ገሊኦም ድማ ወዲ ዮሴፍ እዮም ዝብልዎ እዚ እኮ ወዲ ዮሴፍ ወዲ ፀራቢ እዮም ካ ይብልዎ ሕዋቱ ዶም ሳና ዘየለኻ ይብልዎ ክሳብ እዚያ ሰዓት እዚኣ ግና ንብዙሓት ሕቶ እዩ ንሱ መን ምዃኑ ብዘይ ምፍላጦም ንሱ መን ምዃኑ ብዘይ ምርድኦም ብዙሓት ድማ ጠፊኦም እዮም ንሱ መን ምዃኑ እንተዘይፈሊጥናዮ ንሱ መን ምዃኑ እንተዘይተረዲናዮ ንሱ መን ምዃኑ እንተዘይስተብሂልናሉ ህይወትና ከቢድ እዩ ብዛዕባ እዚ ከሰላስል ከለኹሲ ኣብቲ ስራሕናስ ቃል ኣምላኽ እንተዓለናስ ምስ ሓደስ ንሱ እኮ ሽኡ ናተይ ሓሳባተይካ ቡይ ነይረ ንሱሲ ንዖም ክምልከት ኢሉ ዝተፅሓፈ ፅሑፍ እዩ ብዛዕባ ብዙ ግዜ ናይ እስራኤላውያን ስለ ዝብል ኣብቲ መፅሓፍ ካብዎም ስለ ዝኾነ ከዓ ንዖም ዝምልከት ፊክሽን ስለ ዝኾነ በቃ ታክቲክ ተገይሩ ተሰሪሑ እዩ እምበር ትክክል ኣይኮነን እዚ መፅሓፍ ምፈለንስ ልክ እዩ ንኡ ንሱ እዩ ንዓይ ግና ወዲ ህያው ኣምላኽ እዩ ኣሕዋተይ ንሱስ መን እዩ ሕተትዎ ንዓበይትኩም ንሱስ መን እዩ ኣባይ ኢልኩም ሕተትዎ ንሱስ መን እዩ በልዎ ንሱስ ወዲ ህያው ኣምላኽ እዩ ኣብ ማቴዎስ 18 ማቴዎስ 8 ክንሪና ብዝኾነ እዚያ መፅሓፍ ኩላትኩም አንብቡ በሞባይል ለሚናስ ተሸጊርና ኣለና ኣነ ትሽገር ፀንሐ ብጣዕሚ እየ ዝሽገር ግን ክወፆ ይደሊ ብፍላይ ወረቐት ከምዚ ኣብያ ኣሎ ክተንብባሲ ቅድም ኣበይ ከም ዘሎ ንፈልጦ ኢና ነርና ናብ ሞባይል ሽፍት ምስ ገበርና ናብ ብዙ ቀይረና ኣሎ ብድኾነ ግን ኣብ ማቴዎስ 8 ኩላትና ከነንብቦ ኢና እስኪ ምሳይ ኮንኩም ከተንብቦ ይኹም ድሓን ኣብቲ ሓሳባት ካብ ለኣል ኣሎ ኦኬ ድሓን ኣነ ከንብቦ እየ ኣብ ማቴዎስ 8 24 እንታይ ኢሉ ኩላኻትኩም ሕዝለይ እነሆ ከዓ ማዕበል ነታ ጀልባ ክሳ ዘጎልባ ኣብቲ ባሕሪ ዓብይ ንዋፅ ኮነ ንሱ ግና ደቂሱ ነበረ ደቂ መዛሙርቱ ድማ ቀሪቦም ጎይታ ይጠፋኣና ኣድሕነና እናበሉኻ ኣተንስእዎ ንሱ ከዓ ኣቱም ጉድለታት እምነት ከመይ እትፈርሑ በሎም ሽኡ ተንስኡ ንንፋስ ንባህርን ገንሖም ዓብይ ህድኣት ከዓ ኮነ እቶም ሰብ ከዓ እዚ ንፋስ ባሕርን ዝእዘዘሉስ ምን ኮን ኢሎም እንታይ ገበሩ ኣስተንከሩ ንሱስ እንታይ ኢልዎ እቶም ነቲ ባሕርን ንፋስን ገንሖ ፀጥካ በለ ይብለና ብድሕሪ ኣብታ 27 እንታይ ኢሉ እቶም ሰብ ከዓ ኢልዎ እዚስ ንንፋስን ባሕርን ዝእዘዘስ ምን ኢሎም ይኸውን ኢሎም እንታይ ገበሩ ኣስተንከሩ ኢሎም ኣብዚ ሓሳባት እንተዳሪናዮ ነቲ ንፋስን ባሕርን ፀጥ ምስ በለሲ ንሳቶም እንታይ ኢሎም ኣስተንከሩ ተገረሙ ተደነቁ ሓደ ግዜ ኣምልኾ ክንድነቐሉ ደይኮናስ በቲ ኣምልኾ ጌርና ንኣምላክ ክንሪኦ ኣምላኽ ይደልየና እዩ ስለዚ ንሱ መን ምዃኑ ስለዘይፈለጥዎስ ዋው ኢሎም ዋው
እዝስ ንባህርን ንፋስን ዘዝወስ መን ይኸውን ኢሎም ካን እንታይ ገበሩ ኣስተንከሩ ካብኡ ክሓልፉ ኣይከኣሉን ካብኡ እንታይ ገብሩ ኣይከኣሉን ካብ ምድናቕ ዝሓለፈ ነገራት የለን ሕዋተይ ካብ ምድናቕ ንላዕሊ ክንከይድ ኣምላኽ ይደልየና እዩ ካብ ነድንቆ ንላዕሊ ሓደ ግዜ ኣምልኾ ክፅቡቕ ከሎ ሰባት እንታይ ይብሉ ኣነ ንስኻትኩም ንብሎ ነገራት ዋ ሎም መዓልቲ እኮ ደስ ክብለካ ኣምልኾ ትብል ካብ ምድናቕ ንላዕሊ ክንከይድ ኣምላኽ ይደልየና እዩ ካብቲ ኣነና ዋው ካብ ንብሎ ንላዕሊ ንሱስ ደሚቑ ንሱስ ወዲ ህያው ኣምላኽ ምዃኑ ክንሪኦ ኣምላኽ ይደልየና እዩ ስለዚ ንሳቶም እንታይ ኢሎም ኣዝዮም ተገረሙ መን ዳዕሉ ንባሕርን ንፋስን ክእዘዝዎ ዝኽእሉ መን እዮም ኢሎም ተገረሙ ተደነቑ ህይወት ካብ ምድናቕ ንላዕሊ እያ ህይወት ካብ ንሪኦ ንላዕሊ እያ ህይወት እንታይ ያንሳ ምክንያቱ ንሱ መን ምዃኑ ክሳብ እሱ ኣይፈለጥዎን ንክርስቶስ እንታይ ፈለጥዎን ስለዚ እንታይ ኢሎም ንስኻትኩም ኢልዎም እሱ ኣብታ ልዓሊሲ ንሱ ኸ ኣቱም ጉድላት እምነት ኢልዎም ከመይ ትፈርሑ በሎም ምክንያቱ ንሳቶም ክፈርሕዎ ዝኽኣሉ ነገራት መን ምሶም ከም ዘሎ ስለ ዘይፈለጥዎ እዮም መን ምሶም ስለ ዘሎ ስለ ዘይተረድኦም እዩ መን ምሶም ዘሎ ስለ ዘይፈለጥዎ እዮም ፍርሓት ኣትዮም ምክንያቱ ኣብ ገዛኹም ሲ ኣብ ገዛና ኣብ ኩሉ ገዛና ዓፂና ሰብ መዓፆ ኳኳ ምሰብለ ናይ ነፍሲ ወከፍ ቀዳማይ ሕቱ እንታይ እዩ መን ኢኻ ትብሎ ምሽ መን ኣሎ ዘሊሉ ዝኸፍት የለን መን ኢኻ ትብሎ ሽኡ መን ምዃኑ ምስ ፈለጥካ ልብኻ እንታይ ይገብር ይረግዕ ምክንያቱ ረብሻን ሽበራን ይብልካን ክትከፍቶኻ ዕድል ኣለካ ማለት ስለዚ መን ኢኻ ትብሎ እሞ መን ምዃኑ ምስ ተዛረበ ንስኻ ኸ ነቲ ኣነ ኢሉ ድምፁ ምስ ኣስማዓካ ወይ ድማ ሽሙ ምስ ነገረካ እሱ መን ምዃኑ እንተዳ ፈሊጥካዮ እንታይ ትኸውን ልብኻ ይረግዕ ክትከፍተሉኻ ዕድል ትረክብ መን ምዃኑ እንተ ዘይፈሊጥካ ግን መን ምዃና እንተ ዘይተረዲእካ ግን ክትከፍት እንታይ ኣይኮነን ስለዚ ኸይ ንሱ ኣብ ማዕበል ደቂሱ ከሎ ምሶም ክኸይድ ከሎ ንሱስ መን ምዃኑ እንታይ ይገብርዎ ነዮም ኣይፈልጥዎም ነይሮም ንሱ ድማ ደቀሰ ይብል ንሳቶም ድማ ምሶም ዘሎ መን ምዃኑ ኣይተረድኦምን ነይሩ ስለዚ የሱስ ጥፋና ኢሎም ምስ ነገርዎ ንሱ ድማ ንባህርን ንንፋስን ጸጥ ምሰበለ ንሳቶም እንታይ ኢሎም ዋው ኢሎም ዋው ከምዚ ዓይነት ትሪናዮ ኣይንፈለጥና ንባህርን ንንፋስን ደው ዘብል ኣይረዓናን ዋው ኢሎም ሕዋተይ ብዝግባዕ መን ምዃኑ ንሱስ መን እዩ ኢልና ክንፈልጦ ኣምላኽ ይደልየና ድሕሪኡ ኣብቲ ሓሳብ እንተዳዕሪኹሞምሲ ኣብ 28 እንታይ ኢሎ ናብ ምድሪ ጌርጌሶን ምስ ተሳገረ ከዓ ዓጋንንቲ ዝሓደሮም ክልተ ሰብ ካብ መቃብር ወፂኦም እንታይ ገበርዎ ተጓነፍዎ ኣቱም ሰባት እትዮም ደቂ መዛሙርቱ ንሱ መን ምዃኑ እኳ እንተዘይፈለጥዎ ዓጋንንቲ ግና እነሱ መን ምዃኑ እንታይ ገብርዎ እዮም ይፈልጥዎ እዮም ኣጸቢቖም ይርድእዎ እዮም ስለዚ ንሳቶም መን ምዃኑ ስለ ዘይተረድኦም ንሱ ካረይዎ ሸዓ እኮ ካብቲ ባሕሪ ምስ ሰገረ እንታይ ኢሎም ንሳቶም ድማ ሓደ እኳ በታ መገደቲ ምሕላፍ ክሳብ ዝስእን ኣዝዮም ክፉኣት ነበሩ እንታይ እዮም ነይሮም ኣዝዮም ክፉኣት ነበሩ ዝብል ብድሕሪ እንታይ ኢሎም እኖ ከዓ የሱስ ወዲ ኣምላኽ ምሳኻ እሞ እንታይ ኣለና ቅድሚ ጊዜኡ ዶ ከተሳቀየና ናብዚ መጻኻ ናበሉ ጨሮ እንታይ በሉ ንሱ መን ምዃኑ እንታይ ገይሮሞ እዮም ንሱ እንታይ ምዃኑ ፈሊጦም ፈሊጦም ኣለዉ ንሱም ሰባት ንየሱስ መን ምዃኑ እኳ እንተዘይተረድዎ ዓጋንንቲ ግና እንታይ ገብሮ ይፈልጥዎኻ ይሽበሩ ይቅጥቀጡኻ ነይሮም ይብለና ስለዚ እንታይ ኢሎም ሽኡ ኢልዎም ንሳቶም ድማ ኖ የሱስ ወዲ ኣምላኽ እንታይ ኢሎሞ የሱስ ወዲ ኣምላኽ ምሳኻ እሞ እንታይ ኣለና ኢሎሞ ንሱስ መን ምዃኑ እንታይ ገብርዎ እዮም ይፈልጥዎ እዮም ይርድእዎ እዮም ስለዚ ኣብ ዙርዩ ዘለዉ ሰባት ንሱ መን ምዃኑ እኳ እንተዘይተረድእዎ ዓጋንንቲ መን ምዃኑ ኸ ይፈልጥዎ ነይሮም ሕዋተይ ሓደ ነገር ከርግጸልኩም ደሊ ንሱ መን ይንኣኺ መን ይንኣኻ መን እዩ ኣብ ቤትካ
መኒ አውልድካ ንሱ ወዲ ህያው አምላኽ ምዃኑ እንተዳ አሚናዮ በሐቂ ካባኹም ዘይኮነ ካብቲ ኣብ ውሽጥና መን ምዃኑ ዝተረዳእና ካብኡ ነገራት እንታይ ክገብሩ ክኽእል እዮም ከንቀጥቅጥ እዮም sometimes ንሱ ኣብ ውሽጥኩም መን ምዃኑ እንተዳ አንጊስኩሞ ካባኹም ንላዓሊስ ክትሓልፉ ከለኹም ሲ ጳውሎስ ድማ ብጽላሎቱ እንታይ ይገብር ነበረ ይብለና ይፈውስ ነበረ ይብለና ምክንያቱ ናይ ጳውሎስ ጽላሎት ዘይኮነ መን ምዃኑ ኣብ ውሽጡ ዝኣተወ ክርስቶስ ንሱ ኣብ ስሙ እንታይ አለው ቅብእ አለው ኣብ ስሙ እንታይ አለው ኃይል አለው ኣብ ስሙ እንታይ አለው ስልጣን አለው ኣብ ስሙ እንታይ አለው ፈውስ አለው ስለዚህ ንሱ መን ምዃኑ አጸቢቅና ክንሓትት ይግባአና ንስኻስ መን ኢኻ ንዓይ ብልዎ ንስኻስ ኣበይተይ መን ኢኻ ብልዎ ንስኻስ ንዓይ እንታይ ኢኻ ብልዎ መን ኢኻ ትብል ሕቶ كل جزء كتحاتوا يجبعكم من يخان عين سخا من يخان عين سخا من مخانون تردينا كل هوتنا قليل يخون كل نجاراتنا يجزو كيك كاب متن لا كابانان لا على ديك هنا كاب تسمون لا على انتي كجوريم كجوريم عجان انت دما ينقطقطون يشربلون يلو مخنياتو لسو مسمصس يسوس ودهيو عملا نسخاس من مخان كان نفلطينا بزي غزي دمونا انا كتساقينا مصاخا بلو ነገር ግና ብልዕሊ ዝነበሩ ሰባት ደቂ መዛሙርቱ ግና ንሱ መን ምዃኑ እንታይ ገበሩን አይፈለጥዎን አይተረድእዎን አይስተባሃሉሉን ሕዋቱ ድማ እንታይ ገበሩን ደቂ ዓድው እንታይ ገበሩን አይተረድእዎን ንሱስ ወዲ ጸራቢ ሕዋቱ ዶ ምሳና ዲለ ያቆብ ሐውሎ ዶ ምሳይ ሀብቱን ዶሎ ምሳይ ከመገሩ ንሱ ዳወድ ጎረቤትና እንዲ ምሳና ድጻወት ነይሩ እንደ ይብሉ ነበሩ ሐቀደ ويقولوا نيرو حايلو دم أي تجهدن يبلنا حايلو أبشوتنا تجهد كبرو أبشوتنا تجهد نجاراتنا كله نجارات سموس كخوننا مالت تيكونا نجاراتنا جزعت من تان كون نسمو من مخانو كنفلت أملاك دليلنا سلزين تايلو نسخاتكم كان من تقبلون نيلو نسوسنا عكس مني نسوسنا عيس مني نسوسنا عغاس مني نسوس ويسوس ودهيا أملاحي ونعاين تدعينا شو سلامنا كبزهي شو كابتسمون لا كابتسمون استبجسه انتي خوني عرفت خوني عبيثي انتي بليو نسخاس نعاين مني خابليو نسوسنا عغاس مني عبيتيس من ينسون عي نسوس ودهيا أملاخي نسوس ودهيا أملاخي سلازي حيل السمو نو من النتو كنفلت أملاخي دلينا في اللعب تريوا خمش قليم أكثر ولوا مش قليم ولوا كبلوا خايم أنا نسخاتكم قناع تمتساتهم زبلوا ديكونا نعاي نأخذكم نسوس ودهياو أملاك إيه أماتيوس أساس شديشتكن كينا أبا خلقكم مالك أماتيوس أساس شديشة أساس سلستان تايبل بيأذب بايت أفاهن النعم أوكي أساس شديشة أساس سلستان تايبل يسوس دما ناب كيروس ناب فيليبوس مسمسة دك مزامرتو سبات ود سب انتاي بلوه من يبلوه إلو حاتتوب نساتهم كا قليهم يوحنس متمك قالو دما إلياس قلياتهم دما إرمياس ويدما حدك كاب نبياتهم إلهم زبلو علو إلهم ملسلو انتاي ملسلو قلياتهم نسخاتكم سبات اسكي ورد سمو نغرات انتاي يلوهم عبدك بزعباي زرب نغرات انتاي يلوهم سبات اسكي عب سبات كتخدو خلقهم سي عب زرياهم زلوهم سب بزعباي ناتي سنتاي لم يزارو يلوهم سب بتورا سب انتاي كنبر يخيلي يكون عندي هذا حدا قدي مش بورا سب نبرينا ها هو نسوق حقهم سلز فلت انتاي لوهم سبات بزعباي سي انتاي يبلوهم مسك نغروني يلوهم
ሽኡ ንሳቶም ድማ ገሊያቶም ምክንያቱ ተሰሚዐሞ እዮም እንተ ምሳኹም ዘለኮ ኤርምያስ እኮ እዩ ኣቱ ምሳኹም ዘለኮ እቲ ካብቶም ነቢያት ከይምልዎ ኾ ነይሮም ይሰምዑ ነይሮም ምክንያቱ እንታይ ኢሎም ሰባት ብዛዕባይሲ እንታይ ይብሉ ኣለዉ ወረ እንታይ ይስማዕ ኣሎ ደገ እንታይ ይበሃል ኣሎ ክሰምዖም ደልዩ ስለዚ እሳቶም ድማ እንታይ ኢሎሞ ገሊያቶም ከምዚኻ ገሊያቶም ከምዚኻ ኢሎሞ ፅቡቕ ድሓርካ እንታይ ኢልዎም ንሱ ከዓ ንስኻትኩም ከመን ንዓይ ትብሉኒ ኢልዎም መን ትብሉኒ ኢልኩም በሎም መፀት ሕቶ ብወረሰብ ነብር ዘይኮነሲ ንስኻትኩም ከዚ ኦኬ ወረሰብ እንታይ ኣሎ ከምዚ ኣሎ ሶሻል ሚዲያ እንታይ ኣሎ ከምቲ ኣሎ እቲያ ንነብራ ዘለና ዓለም እንታይ ኣላ ከምቲ ኣላ ከምቲ ሶሻል ሚዲያ ትነግረና ደይኮነ ከምቲ ትምህርቲ ዝብለና ደይኮነ ከምቲ ፈላስፋ ዝብለና ደይኮነ ከምቲ ካልኦት ዝብሉና ደይኮነ ከምቲ ሪሊጅን ዝብለና ደይኮነ ከምቲ ጎረቤትና ድዛረበና ደይኮነስ ሕዋተይ ካብቲ ዝብሉና ነገራት ክንወፅ ስለ ዝደልየ እንታይ ኢልዎም ንስኻትኩም ከብዛዕባይስ እንታይ ትብሉ ኢልዎም ኦኬ ናይ ሰብስ ነጊርኩም እንለኹም ብዛዕባ ደገ ዝብልዎ ነገራት ነጊርኩም እንለኹም ኦኬ ንስኻትኩም ከብዛዕባይ እንታይ ምርዳእ ኣለኩም ንስኻትኩም ስንዓይስ መን ትብሉኒ ኢልዎም زيادة حتى متسيا نسخاتكم كمان تبلن اليوم سمون كا انتايلو سمون بيتروس كان نسخات كريستوس وديو عمله خا بلو انتايلو سمون دمايلو سمون بيتروس نسخات كريستوس وديو عمله خا إلو ملسلو يسوس كامل يسو بلو سمون وديو هانا إذا أبسمايت زلو أبو ينبر سجان دمنا يجلس الكانمو بتو إخا بلو يبلنا منيلو نسخات كريستوس ودهياو أملاخ إخايلو مخنياتو نسود ما منفس قدس تزي قليس اللهم نيرو انتايلو شو يسوس دم مايلو ملسلو سموني لو از مرد عزي از فلطات الزي دمن سجان تاي قبر الكان هاي قلت الكان دمن سجان زقلت الكان تزخون كم تيوم دقا زبلو يخاب مبالكاين كم تدمن سجان زبلكان تزخون يرو كم تيوم أبتي دقة زوري نجر مورخان يركا نجر جنا أنتايلو أزجنا عيلو يسوس مليسون دايلو أزجنا أب سماي زلوا أبو يجلس الكايلو نسخان دمن سجان يجلس الكان مون تاي خايلو تصيح خايلو بدهرين تايلو أنا خابل كان له نسخاسي إتروسي خايلو ما لا سلوا يبلنا دهارين تايلو نما هبريخا أبزاحو هزيا كهانساي دقيتا سيول دما ايك حيلواني انتايلو نما حبري انتايلو نما حبري سي كابزا خوحزيا ابي خوحزيا ابز مغلاص زيا يسوس وديه املاح زبل مسرت زلوو اويا خنصا هصتي ابزيا ايلو مخنيات كابت حسابات انت دا ترديكمو انتايلو يسوس وديه املاح خامس فلو بدهري بيتروس يلو ازس دمن سغانا يغلصلكان يلو منفس قدس يغلط الكامس فلسي اتا بيته يلو نما حبري كايلو ابيلو ابزا كوهزيا ابزا مرد ازيا ابزا يسوس ودهيا املاح زخونت بيته كريستيان انتي كغبرا كانصا شو انتايلو دغيتا سيول كانتاي غبروانيم اي كيلوانيم انتي كغبروانيم كناوصوا اكو انت مص انتي غبروانيم سلازي مرهو منغستن سمايات كبكايلو امدر ذا 10 كاي كله يلو زاربو مالت سلازن تايلو نما حبري ابي خانصايلو ابزيا مردا هواتي ابزيا مردا كنهلو املاخي دلينا نسوس ودهيا املاخي نسوس نعاس انتاي نسوس مني نعيبلو نسوس نعيسوس مني بلو نسو من مخانون تدا ترديخمو حراق توصيخم نسوس من مخانون مخن تدا فريتنايو كنسعرينا نسوس من مخانون تدا تردينا ايكننا وصينا سلازي انتايلو محابره يابي كانصايلو ابز فلطات زي انتاي غبراي كانصاي من زخونه هو هيمن يزلو كريستوس اندي ابتا كريستوس انتاي غبراي كانصاي ازق على مردا زلنا سبات ابز مردا انت دا حلينا زنا وصنا انت مص ايكننا وصينا كدفعنا اكو انت مص ايكدو دقناني كطحلنا اكو انت مص ايكن طحلينا مخنياتو نسونتايو كوهيو نسونتايو كوهيو
ስለዚህ ሰረትና እንታይ ማለት እዩ ስለዚህ ሰረትና ክንጣይ ያለ ሰረትና ኣብቲ ወዲ ህያው ኣምላኽ ዝበሎ ኢየሱስ ወዲ ስምዖን ድማ እንታይ ዝበሎ ኢየሱስ ክርስቶስ ወዲ ህያው ኣምላኽ ዝበሎ ኣብዚ መሰረት እዚ ካንፃ ኢልዎ ህይወትና ብላንጋላንጋ ይነኺዶ ሳምታይምስ ሱመን ምዃኑ ስለኒ ንፈልጥ ኢና ዓጉል ንኸውን ምክንያቱ ንስኻ ምሳኻ መን ምዃኑ ዘሎ እንተዳ ፈሊጥካ እንታይ ኣለካ ትብዓት ኣለካ ናይ ሳይም ዘሎ መን ምዃኑ ይፈልጥ ኣነ መን ምዃነይ ዘይኮንኩሲ ምሳይ ዘሎ መን ምዃኑ ስለ ዝፈልጥ እንታይ ይገብርኒ ኣይክናወፅን ኣነ እንታይ ኣለኹ ካብ ርእሰይ ዘይኮነ ካብቲ መንነቱ ካብ ስመይ ዘይኮነ ካብቲ ባህሪው ሕዋተይ ናይ ማንም ነገራት ኣጀንዳ ኣካይድ ዘይኮናስ ናይ ክርስቶስ መሰረት ዘለና ሰባት ክንከውን ኣምላኽ ይደለየና ኩሉ ግዜ ናብዚ ምርዳእ ክነኣቱ ኣብ በይና ኣብ ፅሙዋ ኣብ ገዛና ክንኮናስ ኢየሱስ ንዓኻ እንታይ እዩ እና ንሕተቶ ኢየሱስ ንዓይስ እንታይ እዩ ኢየሱስ ወዲ ህያው ኣምላኽ ስለዚ እንታይ ኢሎ ኢየሱስ ድማ ናብቲ ናቱ መፀተ ናብቱ ከይተቐበሎን ነቶም ዝተቐበሉ ብስሙ ንዝኣመኑ ዘበለ ውሉድ ኣምላኽ ኮኑ መሰል ሃቦም ኢሎ ምክንያቱ ናብቲ ናቱ ምስ መፀት እንታይ ገበርዎን ኣይተቐበልዎን ንኸይቀበልዎን እንታይ ኮይኖም ተሸጊሮም መን ምዃኑ እንታይ ገበርዎን ኣይፈለጥዎን ኣይተረድእዎን መን ምዃኑ ስለዘይተረድኦም ስለዚ እንታይ ኢሎም ነቶም ዝፈለጥዎ ነቶም ዝተቐበልዎ መን ምዃኑ ዝኣመኑ ሰባት እንታይ ኢልዎም ውሉድ ኣምላኽ ክኾኑ እንታይ ኢልዎ መሰል ውልድነት ሃቦም ይብለና ኣብዚ ዓይነት ምርዳእ ክነኣቱ ነገር ብዘይገድስ ካበየናይ መፂና ብዘይገድስ ንሱ ግና እምነትና ክንሓታ ይግባአና ብዘይገድስ ባክግራውንድና ንሱ ንዓይስ እንታይ ይብልዎ ንሱስ ንዓይስ ወዲ ህያው ኣምላኽ ምዃኑ እመንዎ ጥዕና ናይ ቤትና ሰላምና ምሽባርና ምንታን ክኸይድ ካባና ንሱ ምሳይ ኢየሱስ ሃሎ ምሳይ ንብል ስሙ እንታይ እዩ ልዕል ኩሉ እዩ ስሙ ሓያል በዚ ታሪክ ሓንቲ መፅሓፍ ኣብ ቀዳማይ ሳሙኤል ከም በበልኩም እየ ቀዳማይ ሳሙኤል 25 እታ ኩሉ ሓሳባት እኳ ከም ኣይክእልኒ ብዙሕ ቅሳ ስለ ዘላ ኣብዚ ታሪክ እንተዳሪናዮ ብዛዕባ ሳሙኤል ድማ ሞተ 25 ኩላየን በባነቲ ሓሳባት ክትረድልኝ ከተንብዋ ትኽእል ኢኹም ኣብ ገዛ ሳሙኤል ድማ ቀዳማይ ሳሙኤል 25 ሳሙኤል ድማ ሞተ ብዘሎ እስራኤልካ ተኣኪቦም በኸይሉ ኣብርሃም ኣብ ቤቱ ድማ ቀበሮ ሽኡ ዳዊት ተንሲኡኻ ናብ በረኻ ጳርያን ወረደ ሓደ ሰብኣይ ተግባሩ ካብ ቀርሜሎስ ከሎ ኣብ ማዓውን ነበረ እቲ ሰብኣይ ድማ ኣዝዩ ሓብታም ነበረ 3,000 በጊዕ 1,000 ከዓ ጤል ነበሮ በታ ግዜ እቲ ድማ ኣባጊዕ ንክቆርፅ ኣብ ቀርሜሎስ ነበረ ስም እታ ሰብኣይ እቲ ናባል ስም ሰበይቱ ድማ ኣቢጋይል ነበረት እታ ሰበይቱ ድማ ኣዝያ ዝተውዓሊትን መልክዕኛ ነበረት እቲ ሰብኣይ ግና ጨካንን ግብሩ ድማ ክፉ ነበረ ንሱኻ ካብ ኣሌት ካሌብ ነበረ ዳዊት ድማ ኢልዎ ኣብዚያ ክመፅእ ደልየ ኣለኹ ዳዊት ድማ ኢልዎ ኣብ በረኻ ከለዉ ናባል ኣባጊዕ ይቆርፅ ከም ዘሎ ሰምዐ ሽኡ ዳዊት 10 ኣግባዝ ለኣኸ ዳዊት ከዓ ነቶም ኣግባዝ በሎም ናብ ቀርሜሎስ ደይብኩም ናብ ናባል እተው እሞ ብስመይ ከመይ ኢልካ ኣለኻ በልዎ ከመይ ድማ በልዎ ጥዕና ይሃበልና ንዓኻ ሰላም ንቤትካ ድማ እንታይ ይኹን ሰላም ምሳይ እንተንቢብኩምዎ ፅቡቅ ጥራይ ረይዎ ምሳይ ክትከዱ ሽኡ ዳዊት ድማ ከምዚ ድማ በሎ ጥዕና ይሃበለይ ንዓኻ ሰላም ንቤትካ ሰላም ንዘሎ ኩሉ እውን ሰላም ሕጂኻ ቆረስቲ ኣባጊዕ ከም ዘለውኻ ሰሚዐ እምበኣርሲ እቶም ጓሶትካ ምሳና እዮም ዝነበሩ በቲ ኣብ ቀርሜሎስ ዝነበሩ ኩሉ ግዜ ኣየስተፋሃርናዮምን ገለ እኳ ኣየኣጥፋናዮምን ንገላውኻ ጠይቆም ንሳቶም ከዓ ክነግሩኻ እዮም ብፅቡቕቲ መዓልቲ መፂና ኣለና እሞ እዚኦም ኣግባዝ ኣብ ቅድሜኻ መጎስ ይርከቡ በጃኻ ኣቢድካ ተረኸበ ንገላውኻ ንዳዊት ሃቦ ለዋሃ ዳዊት ረይዎ ሽኡ ታይልዎ እቶም ገላው ዳዊት ድማ ምስ መፁ ድማ እዚ ነገር እዚ ኩሉ ብስም ዳዊት ንናባል ነገርዎ ካበሉ ናባል ድማ ነቶም ገላው ዳዊት እንታይ በለው ዳዊት ድማ ናባል ድማ ነቶም ገላው ዳዊት መን እዩ ወይስ መን እዩ ንሱ መን እዩ
ወደ እሰይካ ምን እዩ ሎምስ ከካብ ጎይቶም ዝሞልኡ ገላሁ ብዙሓት እዮም እንጌራይ ማየን እቲ ንቆረስቲ ኣባገ ኢለ ዝሓረድክዎ ሕሩደይ ወሲደዶ ካበይ ምዃኑ ንዘይፍለጦም ሰባዶም ክህቦም እየ በላይ ብለና ታሪክ ክትሪእዎ ኣለኹም ዳዊት ኣብቲ ዝነበረሉ ሰዓት ናባል ሃብቲ ናይ ናባል ናይ መን ነይሩ ሃለዋ ዳዊት ነይሩ እጃም ኣለዎ ዳዊት ኣይኮነ እንዲ ኣብ በረኻ ጥሪትካ ከለውሲ ንሕና እንታይ ገበርናዮም ኣይስተፋሃርናዮም ገለ እኳ እንታይ ገበርናዮም ገለ እኳ ኣመፅናዮም ገለ እኳ ይወሰድናሎም ምሕረት ጌርናሎም ኢና ለውሓት ጌርናሎም ኢና ሃለዋ ኮይናሎም ኢና ኩሉ ፀላል ኮይናሎም ኢና እንተዘይ ኮይኑካ እንታይ ገበሮም ኢሎም ሕተቶም ንመን ነቶም ጋሶትካ ዳዊት መን ምዃኑ ምንታን ክትርዳእ እንተዳደለኻሲ ነቶም ጋሶትካ እንታይ ገበሮም ሕተቶም ንሳቶም ብዛዕባይ ክነግሩካ እዮም ኢልዎ ናባል ድማ ኣሻ ስለ ዝነበረ ምሕረት ናይ ዳዊት እንታይ ምዃኑ ስለ ዘይፈለጦስ እንታይ ኢልዎ ንሱስ እንታይ ኢልዎ መን ኢልዎ መን እዩ ንሱ ወዲ ሰይኸ መን እዩ ስለ ዳዊት ኣይተረድአን ዳዊት ድማ ናይ ውገ ናይ ኣምላኽ ዝዋጋእ ሰብ እዩ ነይሩ ዳዊት ግና ኣጀንዳ ኣምላኽ ዘለዎ ሰብ እዩ ዳዊት ግና ኣብ ዙርዩ ሃያላት ተዋጋእት ኣለዎ ሓሳብ ኣምላኽ ዘለዎ እዩ ዳዊት መን ኢልዎ ንዳዊት ኣይተረድኦን ንዳዊት ኣይፈለጦን ዳዊት እንታይ ከም ዝገበረሉ ምሕረትካ ኣይተረድኦን ስለዚ ዳዊት መን ኢልዎ ወዲ እሰይከ መን ኢልዎ ብዘይ ምፍላጡ ረይዎ ድሓር ግና እንታይ ኢልዎም ኣስተሓፈሮም ኢሎም ምስ ከዱ እቲ ታሪክ ብዙ ትሪእዎ ኢኹም ንዳዊት ምስ ነገርዎ ድማ ዳዊት እንታይ ኢሉ ኣነ ንኸንቱ ድየ ሓለኹ ኢልዎ ኣብ ዙርዩ ዘሎ ሰራዊት እንታይ ግበር ኢልዎ ነፍሲ ወከፍካ እንታይ ግበር ኢልዎ ኣፅዋርካ ምዘዝ ኢልዎ ኣፅዋርካ እጠቕ ኣብ ቤት ናባል ዝነብር ተባዕታይ ዘበለ እንታይ ይገብርኒ ብሂወት እንታይ ክገብርኒ ኣይክነብርኒ ኢልዎ ኣብታ ታሪክ ርእይዎ ሽኦ ዳዊት ድማ ብቁጣዕ ምስ መፀ እቲ ታሪክ ከም ዝረኣይኹሞ ኣቢጋይል ድማ ነቲ ቁጣዕ ከም ዘዛሓለቶ ንርኢ ነገር ግና ድሕሪ ቁጣዕ ኣቢጋይል እንታይ ኢላቶ ንናባል እንታይ ኢላቶ ዳዊት መን ምዃኑ ምስ ነገረቶ ልቡ እንታይ ገበረ ሞተ ሕዋተይ ኢየሱስ ክርስቶስ መን ምዃኑ እንተዘይፈሊጥናዮ ብክብሪ ኣጀንዳ ብክብሪ መላእክቲ ምስ መፀ ነገራት ከንቀጥቀጥ እዩ ኣኽራናት ክመክኽ እዩ ስለዚ ዳዊት ምስ ሰራዊቱ ምስ መፀሲ ኣቢጋይል ናባል ምስ ነገረቶሲ ብትዕቢት ዝተወጠረ ብስኽራን ዝዓበደ ብሃብቲ ዝሰኸረ ዳዊት መን ምዃኑ ዘይተረድአ ነገር ግና ካብ ስኽራኑ ምስ ወፀ ዳዊት መን ምዃኑ ምስ ፈለጠ ልቡ እንታይ ገበረ መኸኸ ንክርስቶስ መን ምዃኑ ዘይፈለጥዎ ሰባት ክርስቶስ መን ምዃኑ ዘይተረድኦም ሰባት ዓለም ትደፍኦ ዘላ ክርስቶስ መን ምዃኑ ምስ መፀ ግና እንታይ ክትገብር እያ ኣኽራን ከተንቀጥቀጥ እያ ልቢ ኩሉ እንታይ ክገብር እዩ ክንብርከኺ ስለዚ እንታይ ኢሎ ብክብሪ ምስ መፀ ብመላእክቲ ተዓጅቡ ምስ መፀ ነገራት እንታይ ክገብር እዩ ኣበሎ ኣምላኽ ዝበለ መን ይሱ ዝበልዎ ኩሎም ዝወግዎ እንታይ ክገብሩ እዮም ኢሎ ክሪእዎ እዮም ስለዚ ዳዊት እንታይ ኢሎ መጀመርታ ብክብሪ ሓቲትዎ ኣነ ውልድካ ኢልዎ ኣነ ባርያኻ ኢልዎ እንታይ ግበረኒ ካብቲ ዘለካ ሓበኒ ኢልዎ ምሕረተይ ኣባኻ እዩ ነይሩ ዕዳወይ ኣባኻ ዝርግሐ እዩ ነይሩ መን ኣሎ ተደፊኡ በረኻ ዝወፀ ከምዚ ዳዊት ምሕረት ዝገበረ ምክንያቱ ዳዊት ኣጀንዳ ኣምላኽ ዘለዎ ሰብ እዩ ነይሩ ምክንያቱ ዳዊት ዓላማ ዘለዎ ሰብ እዩ ነይሩ ምክንያቱ ዳዊት ንኣምላኽ ዝዋጋእ ሰብ እዩ ነይሩ ኣማፅ ሰብ ኣይነበረ ስለዚ እንታይ ኢሉ ኣብ በረኻ እንዳጠመየ እውን እንተኾነ እንታይ ይገብር ነይሩ ንብረት ናይ ሰብ እንታይ ክገብሩ ኣይተንክዩ ኢሉ ካብ ብዙሕ እንስሳታት ካብ በልዓት እንታይ ይገብርዎ ነይሮም ናይ ናባል ጥሪት ይሕሉ ነይሮም ሓንቲ እኳ ኣይተንከናን ኢልዎ ምሕረት ብዙሕ ጌርና ኣለና ኢልዎ እንተዘይኮይኑ ንዖም ሕተቶም ኢልዎ ዋላ ርእይዎ ኣወላለዳ ክርስቶስ ረይዎ ክርስቶስ ምስ ተወለደስ ናበይ መፅዩ ናብቶም ጋሶት መሽ መፅዩ እቶም ጋሶት ድማ ናበይ ከይዶም ሕጂ
ብዛዕባ ዳዊት ዝፈልጡ እዮም ጓሶት እዮም ነይሮም ዳዊት መን ምዃኑ ዝርድኡ እትዮም መን እትዮም ጓሶት እዮም ነይሮም ዳዊት ምሕረተኛ ምዃኑ ዳዊት ተዋጋኢ ምዃኑ ዳዊት ዘይተሓፈር ምዃኑ ዳዊት ናቱ ደይወስድ ምዃኑ እንታይ ዝገብሩ እዮም ጽቡቕ ገይሮም ዝፈልጡ እዮም ነይሮም ምርዳእ እንተደሊኻ ግና ነውዖም ሕተቶም ምስተውዓል እንተደሊኻ ነውዖም ሕተቶም ኢሎም ነገር ግና ንሱ ግና እንታይ ኢልዎ እታ ቃል ተዛረባ እንታይ ኢልዎስ ዳዊትሲ እንታይ ኢልዎ ዳዊትስ እንታይ እዩ ዳዊትስ መን እዩ ወዲ እሰይ ከመን እዩ ምክንያቱ ንሱ ብደገ ዝሰምዖ ወዲ እሰይ ካብ ጎይቱ ኮብሊሉ ዝሓደመ ምክንያቱ እንታይ ኢልዎ ሹ ኣብ ታሕቲ ሳውል ክዛረብ ከሎ ክንደይ ካብ ጎይቶቶም ኮብሊሎም ዝኸዱሲ ንዖም ክምግብ ኢልዎ ዳዊት ድና ካብ ቤት ሳውል ክሓድም ከሎ ኮብሊሉ ደይኮነ ኣጀንዳ ኣምላኽ ሂዙ ኸይዱ ሓሳብ ኣምላኽ ሂዙ ኸይዱ ተደፊዕኻ ኣይከይዱ ሳኦል ናባል ግና እንታይ ይፈልጥ እዩ ወረ ይፈልጥ እዩ ምክንያቱ ሃብታም ስለ ዝኾነ ሃብታም ድማ ካብቲ ቤተ መንግስቲ እንታይ ዝገብሩ እዮም ዝመፁ በቃ ብዙሓት ዋላ ኣብቲ ታሕቲ ተሪኹሞሲ ከም ንጉስ ማዓደ ገበረ ዝብለና ምሽ ኣዝዩ ከም ንጉስ ዝኾነ ማዓደ ገበረ እሞ ኣብኡ ዝመፅእ መቼስ ከምዚ ናትና ኣይመፅን እዩ ማለት ሃብታማት እዮም ፍሉጣት ሰባት እዮም ዝመፁ ካብኦም ብዛዕባ ዳዊት ይፈልጥ እዩ አንታ ዳዊት ዝብልዎ ኣሎ ወዲ እሰይ ካብ መንግስቲ ኮብሊሉ ዝኸደ ከምዚ ወጠጤ ንእሽተይ እዩ ኢሎም ብዛዕባ ዳዊት እንታይ ገይሮም እዮም ይፈልጥ እዩ ስለዚ እንታይ ኢልዎም ሹ ክንደይ ካብቶም ጎይቶቶም ዝኮብለሉ ኢሉ ነገር ግና ዳዊት መን ምዃኑ ኣቢጋይል ምስ ነገረቶስ ልቡ እንታይ ገበረ ልቡ ድማ መኸኸ ልቡ ድማ ሞተት ሕዋተይ ንክርስቶስ መን ምዃኑ ዘይርድኡ ሰባት ክርስቶስ መን ምዃኑ ከሪኦም እዩ ንሱ ብክብሪ ምስ ተገለጸ ንሱ ብግርማ ምስ ተገለጸ ንሱ ብሓይሊ ምስ ተገለጸ ሹ ፍጥረታት ኩላ እንታይ ክትገብር እያ ክትመክኸ እያ ኣብቲያ መወዳእታ ሰዓት እንተዳሪኹሞ ክርስቶስ ክእሰር ከሎ ክሓተሓዝ ከሎ እንታይ ኢሎሞ ብለይቲ መፂኦም ሲ ክሕዝዎ ከሎ ሲ እንታይ ኢልዎም ንመን ደሊኹም ኢልዎም ንመን ደሊኹም ምስ በሎምስ ንኣኻ ንየሱስ ኢሎሞ ኣነ እንድየ ምስ በሎምስ ኩሎም እንታይ ገበሩ ራ ኢሎም እንታይ ኢሎም ንሱ መን ምዃኑ ምስ ነገሮም ንድሕሪት ራዓ ኢሎም ወደቁ ይብለን ንሱ መን ምዃኑ ኣፀቢቕና ክንርዳእ ይግባአና መን እዩ ንዓኺ መን እዩ ንዓይ መን እዩ ናብ ቤተይ ስለዚ እጫናይ ናባል ዳዊት መን ምዃኑ እንታይ ገበሮን ኣይፈለጦን ብዘይ ምፍላጡ ግን ድሄኑ ድዩ ብዘይ ምፍላጡ ግን ጠፊ እዩ ነገር ግና ዳዊት መን ምዃኑ ምስ ተረድኦሲ እንታይ ሒዙ ከም ዝመፅእ ከሎ ምስ ፈለጠሲ ናባል ድማ ልቡ እንታይ ገበረት መኸኸት ሕዋታይ ኢየሱስ ብክብሪ ክመፅእ እዩ እቲ ኩሎም ዝወግዎ ድማ እንታይ ክገብርዎ እዮም ክሪእዎ እዮም ኢሎ ፍጥረታት ብምሉ እንታይ ክትገብር እያ ረዓረዓ ክትብል እያ ክትመክኽ እያ ንሱ መን ምዃኑ ምስ ተመፀ ብክብሪ ከምቲ ቀዳማይ ዝመፀ ደይኮነ እቲ ካልኣይ ኣመፃፅኡ ብክብሪ ዝመፀ ንሱ መን ኢኻ ዝበልዎ መን ምዃኑ ካ እንታይ ገብሮም እዩ መን ምዃኑ ከሪኦም እዩ ኣነ ንሲ ክብሎም እዩ ኩሎም ዝወግዎ ድማ እንታይ ክገብርዎ እዮም ክሪእዎ እዮም ንሱ መን ምዃኑ ክርስቶስ ምዃኑ ምስ ፈለጡ ሽዑ ፍጥረታት ኩሉ እንታይ ክገብር እዩ ከንቀጥቅጥን ክመክኽን ማለት እዩ ከምዚ ናባል ልቡ ዳዊት መን ምዃኑ ምስ ፈለጠ ዳዊት እንታይ ሒዙ ከም ዝመፀ ምስ ፈለጠስ ልቡ ከም ዝሞተ ፀጥ ክትብል እያ ፀጥ ከይበለ ግና ኢየሱስ መን ምዃኑ ክንፈልጦ ኣምላኽ ይደልየና እዩ ኢየሱስ ንዓኽስ እንታይ እዩ ንሱስ ወዲ ህያው ኣምላኽ ንዓይ ንሱስ ስለይ ዝሞተ እዩ ንዓይ ንሱስ ህያዋ እዩ ንዓይ ንሱስ ንዓይ በዚ መሰረት እዚ ክንመላለስ እንደሊ ዋላ ኣብ ታሪክ መጽሓፍ ቅዱስ ኣብ ግብረ ሐዋርያት 9 ንርኢ ኣብ ግብረ ሐዋርያት 9 ብዛዕባ ታሪክ ሳኦል ንሪኢና
ሳኦል ኣፀዋዕዎ ንርኢ 9:4 ከም ብባይ እንታይሎ ናብ ምድሪ እውን ወደቀ ቅድም ምሽን ሂዙ ዝወፀ ሳኦል ታሪክ ንሪኦ ድሃር እንታይሎ ክኸይድ ከሎ ኢሎ ቁርብ ልዕላ ቢለ ከም ብባይ ክኸይድ ከሎኻ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዙርዩ ኣንጸባረቐ ናብ ምድሪ እውን እንታይ ገበረ ወደቀ ሳኦል ሳኦል ንምንታይ ትሰጎኒ ዝብል ድምፂ ከዓ ሰምዐ ንሱ ድማ እንታይ በሎ ቁጥር 5 ንሱ ድማ ጎይታይ መን ኢኻ በሎ እንታይ በሎ መን ኢኻ ኣቱም ኣሕዋተይ መን ኢኻ በሎ መን ምዃኑ ኻ ክነግረና እዩ መንነቱ ክነግረና እዩ መንነቱ ዝሓብእ ሰብ ኣይኮነን መንነቱ ዝሓብእ ኣምላኽ ኣይኮነን ሰብ መን ኢኻ እንተኢልካይ ክሕባእ ይኽእል እዩ መንነቱ ክሓብእ ይኽእል እዩ ኣምላኽና ግና ከምኡ ኣይኮነን ኣብ ኣምላኽና ኩሉ ግልጽ እዩ ስለዚ ሳኦል እንታይ ኢልዎ ኣይትረድኦን ዝሓተቶ ሕቶ ናይ ህይወቱ ለውጢ ዝነበረት ሕቶ እያ ህይወቱ ዝለወጦ ሕቶ እንታይ ኢልዎስ ንሱ ድማ ጎይታይ መን ኢኻ በሎ ጎይታይካ ኣነ ንስኻ ትሰጎን ዘለኻ ኢየሱስ እየ ኣብ ኣፍ ብልህ እንተ ኣድሓልካ ንርእስኻ ይዝገደካ ኢልዎ መን ኢልዎ ኣነ ንስኻ ትሰጎን ዘለኻ ክርስቶስ እየ በሎ እንታይ በሎ ጳውሎስ ግና ሓደ ነገር ተረዲዩ እቲ ድምፂ ምስ ሰምዐ እቲ ብርሃን ምስ ተረኣዮ ድምፂ ሳኦል ምስ ሰምዐ እንታይ ኢልዎ እሞ መን ኢኻ ኢልዎ እስኻስ መን ኢኻ ኢልዎ ኢየሱስ ካ እንታይ ኢልዎ ሳኦል ሳኦል ንምንታይ ንዓይ ትሰጎኒ ኣለኻ ኢልዎ ሳኦል ድማ ኢየሱስ እንታይ ኢልዎ ንስኻስ መን ኢኻ ኢልዎ ኣነ ኢልዎ ሹ ርአይዎ ንሱ መን ምዃኑ ኣብ ውሽጥና እንተዳኣትዩ ታሪክና ክቕየር እዩ ነገራትና ክቕየር እዩ ንጳውሎስ ዝቐየሮስ እንታይ ኢልዎ እወ ድምፅኻስ ምስማ ሰማዕ ኣለኹ ብርሃን ርኢ ኣለኹ ንስኻስ መን ኢኻ ኢልዎ ሰባት ንዓኹም ክፅልዑ ከለዎም ንዓኹም ክሰጉ ከለዎም ንዓይ ክሰጉ ከለውሲ እስኪ ሕሰብዎ ዝወለደካ ወላድኻ ወይ ድማ ሓዋትካ ክፀልዑኻ ከለውሲ ብስጋ ድዮም ፀልዑኻ ዘሎ ነቲ ኣባኻ ዘሎ ክርስቶስ እዮም ዝፀልዕዎ ዘለዉ እንታይ ገብርዎ ንዕዮም ዘባርርዎ ስለዚ እንታይ ኢልዎ ጳውሎስ እንታይ ኢልዎ መን ኢኻ ኢልዎ ንሱ ድማ እንታይ ኢልዎ እቲ ትሰጎን ዘለኻ ኢልዎ ኢየሱስ ኢልዎ ሽኦ እንታይ ኢልዎ ንሱ ከዓ አንበድበደ እናፈርሐ ጎይታይ እንታይ ክገብር ትደልየኒ ኣለኻ በሎ እቲ ክትገብሮ ዝግባእካ ድማ ነገሮ ሕጂ ኣብዛ ታሪክ እንተዳሪኹ ሙሲ ጳውሎስ እንታይ ዝገብር ዘሎ መን ምዃኑ እንታይ ገብሮን እዩ ኣይፈልጦን እዩ ኣናንያ ድማ እንታይ ገብር ኣሎ ኣብ ትሕቲኻ እንታይ ኢልዎ ኣናንያ ድማ ዝበሃል ሰብኣይ ነበረ ይብል ድምፂ ምስ መፀስ እንታይ ኢልዎ ኣናንያ እንታይ ኢልዎ ኦ ጎይታ ኢልዎ ይፈልጦ እዩ ነይሩ ጳውሎስ እንታይ ገብሮን እዩ መን ኢኻ እዩ ኣናንያ ኻ እንታይ እዩ ኦ ጎይታይ ድምፅኻ ሰማዕ ኣለኹ እንታይ ክእዘዝ ኢልዎ ኣብትኻ ብሓንቲ ኣፃሮኻ እንታይ ነይሩ መን ኢኻ ንስኻ ኢልዎ ዝተለማመደ ኣነንያ ግና እንታይ ገበረ ንድምፂ ባሪኡ ንድምፂ ጎይቱ እንታይ ገበር እዩ ሕዋተይ ንድምፂ ጎይታና ንድምፂ ኣምላኽና ብዝግባእ እንተዳ ፈሊጥናዮ መን ኢኻ ኣይደናገረናን እዩ ስለዚ ኣነንያ እንታይ ገበረን ኣይተደናገረን ድምፂ ምስ ሰምዐ እንታይ ኢልዎ ድምፅኻ ስሰማዕ ኣለኹ ኦ ጎይታ ኢልዎ ሳኦል ድማ እንታይ ኢልዎ ድምፅኻስ ምስማ ሰሚዐ ኣለኹ ንስኻ ግና መን ኢኻ ኢልዎ ክልተ ኣንጻሪ ዘሎ ስለዚ ሳኦል ዝበሃል ይመፅቃካ ኣሎ ናብ እንታይ ግበር ኢልዎ ኣነንያ ኻ እንታይ ኢልዎ ብዙ ታሪክ ትሪእዎ ኢኹም ስለዚ እንታይ ይክብለኩም ደልየ መን ኢኻ በልዎ ኣብ ኩሉ መፅሓፍ ቅዱስ እንተዳሪኹሞ ኣብ ወንጌላት እንተዳሪኹሞ እቶም ኣጋንንቲ ምስ ራእዮስ ንስኻስ ወዲ ህያው ኣምላኽካ ምሳኻ ሞ እንታይ ጉዳይ ኣለና ይብልዎ መን ምዃኑ እንታይ ገብርዎ እዮም ፈልጥዎ እዮም ንዓይ ንዓኻትኩም ሰባት እንተዘይፈሊጥዎም ግና ንክርስቶስ ኣፀቢቖም ይፈልጥዎ እዮም ኣፀቢቖም ይፈልጥዎ እዮም ስለዚኦም ኣጋንንቲ ምስ ራእይዎሲ ንሱ ድማ መን ምዃኑ ከይዛረቡ ዓፎም ካ እንታይ ገብሮም ነበረ ኣጾም ነበረ ስለዚ ሓቲትዎም ሕቶ ስለ ዝኾነ እዩ ናይዚ ግዜ ሕቶ እዩ ናይቲ ዝነበረ ኣይኮነን ብኣካል ከሎ ንሱ ብኣካል እንዳበልዐ ምሶም ከሎሲ መን ምዃኑ ይፈልጥዎን እዮም ኣይኮነን ዝዘበን ማለት እዩ
ኣይኮነን እዚ ዘበን እቲ ዘበን እትኳ ምስ ከለው ምስ እንዳበሉ ኩሉ ተአምራትን ኩሉ ግብርታትን ኩሉ ሓይልታትን ኩሉ ነገራት እንዳገበረስ መን ምዃኑ እንታይ ገብርዎን እዮም ኣይፈልጥዎን እዮም ነይሮም ስለዚ ዝፍልጠት እንዳበዛህ ምስ መፀኻ እንታይ ክኸውን ይኽእል ከምቲ ትሪእዎ ዘለኹም ይኹን መን ምዃኑ ስለ ዘይፈልጥዎ ሰባት መን ምዃኑ ስለ ዘይተረድዎ ቤተሰባት መን ምዃኑ ስለ ዘይተረድዎ መንስያት መን ምዃኑ ስለ ዘይተረድዎ ዓድታት ንኦ እንታይ ይገብርዎ የውፅዎ ካብ ቤትካ መን ምዃኑ ከይፈለጥካዮ እንተዳ ኣውፂኻዮ ነቲ ዘውፃኻዮ መን ከም ዝኾኑ እንተዘይተረዲእኻዮ ናብ ምንታይ ኢኻ ትኸይድ ናብ ፀገማትና ውድቀት ኢኻ ትኸይድ መን ምዃኑ ይፈልጥ ዓበይተይ ንስኻ ንጉስ ኢኻ በልዎ ኣብ ህይወተይ ንስኻ ንጉስ ኢኻ በልዎ ኣብ ደቀይ ንስኻ በልዎ ከም መጠን ንሱ መን ምዃኑ ፈሊጥኩም መስከፈትኩሎም ስለዚ እንታይ ኢልዎም ኣብ ራእይ ዮሃንስ ክዛረብ ከሎ እንታይ ኢልዎ ኣብ ኣፍ ደገ ኮይነ ማዕፆ ኳሕኳሕ የብል ኣለኹ ኢልዎ ሓደ እኳ ድምፀይ ሰሚዑ ማዕፆ ተኸፈተለ ኢልዎ ምክንያቱ ሰሚዑ ምስ ከፈተለይ ኣነ ኸ እንታይ ክገብር እየ ኣብኡ ከኣትዩ ኣብኡ ክድረረ ኢልዎ ምሕዳሩ እዩ ዝገብር እቲ ዝመፀ ክርስቶስ ኣባና ክሓድር እዩ ክውዕል ኣይኮነን ጋሻ ቀጥራ የምፃእካ ባይዘ ወይ በልዒ ዝኸደልካ ኣርሲኻ ዝኸደልካ ሓቀይደ ጋሻ ቀጥሪሲ በልየ ኸይድ ጋሻ ለይቲ ግና እንታይ ገብር እዩ በልዒ ዝሓድር ኣምላኽና ስለዚ ኻ ለይቲ ዝደሊ መሕደሪኡ ኣባኸ ክኸብር መሕደሪኡ ኣብ ቤተይ ዝገብር መሕደሪኡ ኣብ ውል ስለዚ ኣቶ መንስያት ንሱ መን ምዃኑ ፍለጥዎ ንሱ ወዲ ህያው ኣምላኽ እዩ ንሱ ቅዱስ እዩ ንሱ እቲ ዘለዎ ዘሎ ይበልዎ ንሱ ክመፅእ ዘለዎ ክብሪ ይበልዎ ንሱ ህያው ኣምላኽ ይበልዎ ብዝመፀ ትምህርቲ ኣይናወፅን እየ ንሱ እንታይ እዩ ከውሄ ይበልዎ ስለዚ ንጴጥሮስ እንታይ ኢልዎ ማሕበረይ ኣብዚያ እንታይ ክገብራ ኢልዎ ኣብዚያ ከውሄ ድሓንፃ ኢልዎ ደጌታ ሲኦል እንታይ ክገብርዋን እዮም ኣይክሕይልዋን እዮም ኣይከናውፅዋን እዮም ደፋእት እኳ እንተደፍእዋ ግና ንሳ እንታይ ትገብርና እያ ኣይክትናወፅን እያ ዝናወፅ ነገር ኣይኮነን እቲ ድናወፅ ነገር ኣይኮንና እንዳሓዝና ስለዚ እቲ ድሓዝናዮ ኣፀቢቕና እናሓዞ ንሱ መን ይበልዎ ሕተትዎ ብፍላይ መንስያት ብፍላይ ኩላትና እዚ ዘለናይ ግዜ ንሱ መን ይበልዎ ትምህርትታት ዝመፅእ ዘሎ እንታይ እዩ የውፅዎ ኣሎ ንመን ንክርስቶስ የውፅዎ ኣሎ ከም መጠን ዘውፅዎ ድማ ቁልዓት ይኾኑ ከም መጠን ዘውፅዎ ድማ ሓደ መዓልቲ ልቦም ከምቲ ናባል ክኸውን እዩ እንታይ ክገብር እዩ ክመክኽ እዩ ውሽጦም እንታይ ክገብር እዩ ንሱ ብክብሪ ምስ መፀ መን ኣሎ ኣብ ቅድሚኡ ደው ክብል ዝኽእል መን ኣሎ ንሱ ብሓይሊ ምስ መፀ ከምቲ ትማሊ ዝመፀ ኣይኮነን ሎሚ ዝመፀ ከምቲ ኣብቲ መብልዒ ሰዓት ዝተወረደ ኣይኮነን ዝመፅእ ብመላእክቲ ተዓጅቡ ብብርሃኑ መፂኡ ኣብ ቅድሚ ነገስታት ሽኡ እንታይ ክገብሩ እዮም ነገስታት ኣብ ቅድሚኡ ራዓራዓራዓ ክብሉ እዮም ከንቀጥቅጡ እዮም ምክንያቱ ንሱ መን ምዃኑ ከግህዶም እዩ ክገሃድካ እዩ ስለዚ ክገሃድ ዝኽእል ስለዚ ከምቲ ኣንቶይ ታሪክ ዝነገርክኹም ዳዊት ኣብ በረኻስ ሳኦል ኣይፈልጦ ነይሩ ክገሃድ ምስ መፀ ሳኦል ግና ዳዊት ምስ ሰራዊቱ ምስ መፀ ግና ልቢ ሳኦል እንታይ ገበረት ኢልዎ ልቢ ናባል እንታይ ገበረት መኸኸት ኢልዎ ስለዚ ሕዋተይ እቲ ዘንገስኩሞ ንሱ ሓያል እዩ ንሱ መን ይበልዎ ከምቲ ጳውሎስ ዝበሎ ንስኻስ መን ኢኻ ንዓይ ኢልዎ ታሪክ ጳውሎስ ዝቐየረ ንዓይ ንኣኻትኩም ዝቕየር ንሱ እዩ ስለዚ ንሱ ንዓይ መን ይበልዎ ንዓይ መን ምዃኑ እንተዳ ተረዲናዮ ካብ መጠን እቲ ስሙ ነገራት ክግዝኡና እዮም ካብ መጠን እቲ ሓይሉ ነገራት ክንብርከኩልና እዮም እቲ ዘባሳጮና ዘሎ ጎልያድ በቲ ስሙ ሓይሉ እንታይ ክንገብሮ ኢና ንጎ ምሸት ዘፈራርሐና ሕማም ብስም ሓይሉ እንታይ ክገብር እዩ ስለዚ ካ ኢየሱስ ክርስቶስ ክሓልፍ ከሎ ኩሎም እንታይ ይገብሩ ነይሮም ይንቀጥቀጡ ነይሮም ዓባሳት ይፍወሱ ነይሮም እውራት ይርዩ ነይሮም ሓንካሳት ይፍወሱ ነይሮም ብዙ ሽግራት ዝነበሮም ሰባት እንታይ ይገብሩ ነይሮም ንሱ መን ምዃኑ ስለዚ ካ ብዙ ግዜ ሓቶም ከሎ እንታይ ኢሎ ኣነ ካበይ ምዃኑ ስኻትኩም ኣይትፈልጥን ኢሎም ኣነ ግና ካበይ ምዃኑ ይፈልጥ ኢሎ ካበይ ከም ዝመፃኹ ናበይ ከም ዝኸይድ ኣፀቢቐ ይፈልጥ ኢሎ ምክንያቱ ንሱ ካበይ ከም ዝመፅእ ኣፀቢቑ ይፈልጥ እዩ ንሱ እንታይ ይገብር እዩ
ስለዚህ ሕቶ ክፍጠረሎም ከሎ እንታይ ኢሎም ኣነ ካበይ ምዃኑ ይፈልጥ ኢሎ ናበይ ከም ዝኸይዱ እውን ይፈልጥ ኢሎ ወይ ለይ ንዓኻትኩም ዳ ኢሎ ስለዚህም ኩሎም ሐዋርያት እውን ተዳሪናዮም ኣብ ኮንፊዝዮም ነይሮም ብጣዕሚ ዝተደናገረ ህይወቶም ነይሩ ንሱ መን ምዃኑ ኣይርድኦም ነይሩ ነገር ግና ብሩህ መንፈስ ቅዱስ ምስ ገለጾ ንጳውሎስ መንፈስ ቅዱስ ይገለጽልካሞ ድሕሪ ደጊም ድማ ሕብረተይ ኣብዚያ ከውሒ ከገብራ ኢሎ ዋተይ በዚ ምርዳእ ክንመላለስ ኣምላኽ ይደልየና እዩ በዚ እንመላለስ ኣምነ ኸዶ ኣምነ ኣቶ ኣብ ትምህርቲ ድዩ ኣብ ኮሌጅ ድዩ ኣብ ኩሉ ነገራት ንሱ ንዓይ መድሓኔ ይብልዎ ንሱ ንዓይ ኮን ስኻ ህይወተይ ኢኻ ብልዎ ንሱ ንዓኹም ህይወትኩም እዩ ንሱ ንዓይ ህይወተይ እዩ ንሱ እቲ ክመፅእ ዘለዎ ክብረይ ይብልዎ ንሱ ዓበይተይ በቃ ኣነሲ ብዘይ ንሱ እንታይ ክገብር ኣይክእልኒ ዓበይትኩም ንሱ ጥራይ አንግስዎ ንመን ንሱ ንመን ንክርስቶስ ጥራይ አንግስዎ ኣይክትናወጡን ኢኹም ምክንያቱ ከምቲ ቃል ኣምላኽ ዝበለ እዩ ኣብ ማቴዎስ ዝበለ እዩ ደጌታ ሲኦል እንታይ ከገብርዋ እዩ ንቤትኩም ከናውፅ ምስ መፀ ቤትኩም ኣብ ምንታይ እያ ዘላ ኣብ ከውሒ እያ ዘላ ደቅኹም ከናውፅ ምስ መፀ ኣበዮም ዘለው ኣበዮም ዘለው ኣብቲ ከውሒዮም ዘለው በዚ ከውሒ ጌርኩም ሕነፅዎም ውልድና በዚ ከውሒ ንሕነፆም ቤናይ በቲ ክርስቶስ ዝኾነ ከውሒ ንሕነፆም ኣብ ዝኸድዎ ምስ መኸዱ እንታይ ከገብርዎን እዮም ኣይክናወፁን እዮም ማዕበላት ምስ መፀ ኣይከጥሕሎምን እዩ ዋሕጢ ምስ መፀ ኣይውሕጦምን እዩ ምክንያቱ ንሱ ከውሒ ስለ ዝኾነ ስለዚ እንታይ ኢሎ ማሕበረይ ኣብዚ ሕብረተይ ክሃንፃ ኢሎ ስለዚ በዚ ምርዳእ ክንርዳእ ከምቲ ንሱ ዝሓተቶም ሰባት ወዲ ሰብ መን ይብልዎ ዝበለው ንስኻትኩም ከ መን ትብልዎ ከምቶም ዘድንቑ ዋው ኢልና ክደይኮናሲ ክብሪ ኣምላኽ ንርኢ ወይ ኣምላኽ ይበልዎ ኣድነቕቲ ጥራይ ደይኮናሲ በቲ ዝስራሕ ስራሓትሲ ኣምላኽ ንረኣዮ ሳምታይምስ አንተ ይዛረባ ነይሩ ፀሓይ ንፋስ ገለ ኩሉ ሳምታይምስ ባዕሉ ዝገበረ ይመስለካ ነገር ግና በቲ ኩሉ ንነብሮ ዘለና ናብራ ንኣምላኽ ንጠምቶ እዚ ኩሉ ዝገበርካዮ እኮ ንስኻ ኢኻ ብልዎ ብህይወት ክነብር ንስኻ ኢኻ ብልዎ ስለዚኦም እትዮም ሰባት ማዕበላት ፀጥ ምስ በለሲ እንታይ ኢሎም አንታ መን እዚ ኣጋንንት ድማ እንታይ ኢሎሞ ዋው ኣይኮነን ዝብሉ ይንቅጥቀጡሉ እዮም ነይሮም ነገራት ክንቅጥቀጠልና እንተ ዳ ኮይኑ ነቲ ስሙ መን ምዃኑ ንፍለጦ ኣብ ውሽጢኻ ነንግሶ ብድሕሪኡ ካብ ስሙ ዝተለዓለ ነገራት እንታይ ክገብር እዩ ስለዚና ኣብ ሓደ ዓንኬል ንነብር ዘለና ንሱ መን ምዃኑ ስለዘይፈለጥና የጥራይ እዩ ምሳኺ መን ከም ዘሎ ንፍለጥ ምሳይ መን ከም ዘሎ ንፍለጥ ዓበይተይ መን ከም ዘሎ ንስዕቦ ዘለና መን ምዃኑ ንፍለጥ ኣነ ድስዕቦ ዘለኹ ነቲ ህያው ኣምላኽ እየ ኣነ ድስዕቦ ዘለኹ ንመን እየ ነቲ ህያው ኣምላኽ እየ ኣነ ቤተይ ድማ ከም ዝበሎ እንታይ ኢልዎ ኣነ ቤተይ ግና ንኣምላኽ ኢና ነገልግል ኢልዎ ምክንያቱ ንፈልጥ ኢና ንመን ከም ነገልግል ንፈልጥ ኢና ዋላ ኤልያስ ክዛረቦም ከለኹ ኢሎ እስኪ ኢልዎም ንመን ከም ተምልኹ እንታይ ግበሩ ሕጂ ፍልጡ ኢልዎም ኣነ ግና እንታይ ገብር ኢልዎ ኣነ ግና እንታይ ገብር ንመን ከም ዘገልግል ይፈልጥ ኢልዎ እቲ ብሓዊ ዝምልስ ኣምላኽ ንሱ ይኹን ኣምላኽ ኢልዎም ንሳቶም ድማ ዘገልግልዎ ኣምላኽ ኣለዎም ኤልያስ ዘገልግልዎ ኣምላኽ ኣሎ ስለዚ ኤልያስ ኣፀቢቑ ይፈልጥ እዩ ሓደ ብርባዕተ ሚእቲ እንታይ ዝገብር እዩ ክወራረድ ዝኽእል እዩ ምክንያቱ ከም ብዚሖም ዘይኮነ ንመን ከም ዘመልኽ ስለ ዝፈልጥ እዩ ስለዚ እንታይ ኢልዎም ንስኻትኩም ንመን ከም ተምልኹ እንታይ ግበሩ ፍለጡ ስለዚ እንታይ ግበሩ እቲ ብሓዊ ዝምልስ ኣምላኽ ንሱ ይኹን ኣምላኽና ኢልዎ ሰባት ክፈልጥዎ እንተዳ ኮይኖም ንሱ እቲ ብሓዊ ዝምልስ ንሱ ይኹን ኢልዎም ተደራደረ ዝብለና ሕዋተይ ክንደራደር ኣለና
ዝመፀ ይምፃ ትምህርትታት ዝመፀ ይምፃ ቴክኖሎጂ ንሱ ግና ዘይልወጥ ኣምላኽ ዘለና ኣነ ግና ነቲ ህያው ኣምላኽ ደመለኽ ኢሎ ስለዚ ሳሙኤል ኤልያስ ክላገፀሎም ከሎ እቲ ተምልኾ ኣምላኽ ምናልባት እንታይ ኮይኑ ከይኸውን ተቂሱ ከይኸውን ኣበራብሩ ኢሎም ምናልባት ገሹ ከይኸውን እንታይ ግበሮ ዝደቀሰ ከበራብሩ ነፍሶም ካጠባሕዋ ይብለና ነገር ግና እቲ ዝደቀሰ ደቀሰ ይብለና እቲ ዓይኒ ዘለዎ ዘይሪ እቲ እዝኒ ዘለዎ ደይሰምዕ እቲ ኣፍ ዘለዎ ደይዛረብ ኣምላኽ ስለ ዘምልኹ ከምቲ ንሱ ዘምልኾ ከምኦም ከም ነይሮም ንሱ ግና ሓንቲ ቃል ተዛረበ ሽዑ ድማ ነቲ ሓው ነቲ እንጨይቲ እንታይ ገበሮ ሓው በልዖ ነዚ ኣምላኽ ከተምልኺ ነዚ ብሓዊ ዝመልህ ኣምላኽ ኢና ነመለኽ እዚ እሱ እንታይ እዩ ህያዋይ ኣምላኽ እዩ ስለዚ እንታይ ኢሎ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብ ኢለ ምክንያቱ ንሱ እንታይ እዩ ህያዋይ እዩ ስለዚ እንታይ ኢሎ ንስኻስ ወዲ ህያው ኣምላኽ ኢኻ እንታይ ኢሎ ህያው እዩ ህላውነት ኣለዎ በቃ ኣምላኽናሲ ህያው እዩ በቃ ህያው እዩ ኣብቲ ዝሞተ ነገራትናስ ንሱስ ህያው እዩ ከምቲ ዝሞተ ይኮነን ከምቲ ኣልዓዛር ሞይቱ ምስ ተባሃለስ ንሱ ዝመፀ كم يكون أنتم حواتي تعال هذا ركوب تسيء خمان تخان تغير له تملي سكوا ميتو كوي تسيء تملي سو ميتو تعرف تفوز تكو تفوي ساوكي تعرف شو عمز ما دم زهزاز بلاكو تغيره تفوي ساكن كذا بخير نسوقنا هياو ايو نسوقنا هياو ايو عبيتي هياوي عبدك اي هياوي عب نبرتي هياوي عب جنزبي هياوي كله نجارات نستون تايو هياوي بزن الردع بزن نصنع بزن نملالس سلازي بكمتي نملالس وأي نملالس نعين سخاس انت خابلو كمتي أقدمو باولوس زحاتتو حتو نحدتو نهيوتنا يسوس نعين تاي خابلو من خان سخابلو زي حتو نحدت شو انتي كبل انا كو هياو عملاقي كبلكيو انا هياو عملاق كبلناي انا كو هي كبلناي انا كو الفان اميغان كبلناي انا مجمرتان موداتين كبلناي سلازي منسيات نسون عهم هياوي نسو كو هيو نسو ود هياو عملاقي ابزعتكمو اتو نسو نعي هياوي بلو سلازي دانيلون زفلت نزينه هياو مخانو سلازي عمن انتايلو ابزعته خو ياتو نسون عين تايلو هياو املاخ يلو بزز حلف كو انتاي غبري يحلف نسو انتاي كغبري كابز كناغف الناس يخيلو هياو املاخ يلو بزي نجر نصنع بزي نملالس بزي دو نبل شعو نجراتنا كقيايري كنتاتنا كقيايري اتيم زبكينا كنبكيمينا عبيلو عملاكي زبلنا عبيلو عملاكم زبلنا عملاخنا هياو مخانو ملكت خونناي ملكتنا دما نسو من مخانو مسفلت كيي من مخانو عبيتي من مخانو انت لا تردينايو نجراتنا كنبركخي كنتاتنا كغزايو نتزبكينا نسو انتاي كغبرناي سلازي نهياو عملاخ يدم اللخيلنا نزمرو زلنا نملخو عملاخ هياو عملاخي اسكي صلي اسكي ليش نصلينا اسكي ليش نصلي السوسنا عخسماني السوسنا عخاسن تايو السوسنا عين تايو حتى تو بنحلفو مجدنا حلف نسخاس ماني خابلو كمتي بيتروس باولوس تزاربو يسوس ماني خايزبلو ماني خابلو انا حياوي كبلنايو انا الفان اميغان كبلنايو سلازي خاي ولا يوحنس مطمق
ببزو الشجر مس حلفة سنتايلو اتكمت زلوس نسخة دي خاص وي كنصبيلو من مخانو يتردو بمنصر شجر زحلفو اتكمت زلوس من يلو نسخة دي خاص وي كنصبيلو يسوس زلعلماو أجندة يزلو أباينا باخاتكم أجندو زلعلماوي سلازي كيدو نيوهانس نتزرع أخمو نقرويلو حنكاسات أورات يريو حنكاسات سلازي نتزرع أخمو انتاي قبرو نقرويلو حواتي يسوس نعينا هاتكم ودحيا عملاخي عبيتي نسخاس نعين تاي خاولو ሃይማኖት ከም ዝነገረና ኣይኮናን ንሱ ወዲ ህያው አምላኽ ንሱ መጀመርታን መወዳታን ንዑ ከነንግሶ ንዑ ከነምልኾ ንዑ ክንሰግደሉ ዝግባአና ንሱ ጥራይ እዩ እቲ ስለይን ስለይኹም ዝሞተ እቲ ዝሞተ ተመሊሱ ዝመጽእ ንዓይና ነመልኽ ንሱ ንዓይ ህያው ይበልዎ ንሱ ንዓይ ፎሲ ይበልዎ ንሱ ንዓይ ዘላለማዊ ይበልዎ ምኽንያቱ ትነምልኾ አምላኽ መን ምዃኑ እንተዳ ተረዲና ዘላለማዊ አካይዳና ክንከይድ ብዘላለማዊ አተሓሳሰባይና ክንሓስብ ምኽንያቱ አካይዳናን አተሓሳሰባና ዝቕየር ንሱ መን ምዃኑ ምስ ንፈልጥ ጥራይ ንሱስ ንዓይ ዓበይተይስ እንታይ ኢልኩም ሕተትዎ ኣብ መገድኹም እንዳሓተትኩም ኪዱ ኣብ ቤትኩም ሕተትዎ ንስኻስ መን ኢኻ በልዎ ሽኡ ናይ ሕቶታትኩም መልሲ ክርከብ እዩ ሽኡ ናይ ጾርኩም መልሲ ኣብኡ ክርከብ እዩ ንስኻስ መን ኢኻ በልዎ ብጽሞና ኣብ ቤትኩም ከንኩም ንስኻስ መን ኢኻ በልዎ ኣብ ሽግር ከለኹም ንስኻስ መን ኢኻ በልዎ ኣብ ፈተና ከለና ንስኻስ መን ኢኻ በልዎ ኣብ ጸልማት እውን እንተሓለና ንስኻስ መን ኢኻ በልዎ ሽኡ መልሲ ክህበና እዩ ንብርሃንካ ዘብርህ ኣነ ኢየሱስ እየ ክብለና እዩ ንድኻምካ ዝጸውር ኣነ ኢየሱስ እየ ክብለና እዩ ንሕማምና ክፍውስ ኣነ ፈዋሲኻ ክብለና እዩ ጥራይ ሓንቲ ንስኻስ መን ኢኻ ንዓይ በልዎ ንሱ ንዓኻ ንዓይ ንዓኹም ንሱ ፈውስና እዩ ንሱ ወዲ ህያው አምላኽ እዩ ህይወተይ ህይወትኩም ኣብዚ መሰረት እዚ ክስረት ዘለዎ ሕወተይ ኣብ መደቀስኹም ኣብ ስራሕኹም ኣብ ኩሉ ነገራት ንስኻስ መን ኢኻ በልዎ ንስኻስ ንዓይ እንታይ ኢኻ በልዎ ንስኻስ ኣብዚ ዝሓልፎ ዘለኹ መገደይ እንታይ ኢኻ በልዎ ንሱ ምላሽ ክኸውን እዩ ምላሽ ኣለዎ ንሕቶይ ምላሽ ኣለዎ ንሕቶኩም ምላሽ ኣለዎ ንመገድታትኩም መገዲ ኣለዎ ንምውዳቕኩም ፎስ ኣለዎ ንንሓልፎ ጎደናታት ንሱ ብርሃን ኣለዎ ኩሉ ዓብዪ ዘሎ ህይወትና ዕረፍቲ ክሕልዋ ንሱ መን ምዃኑ ስለዚ ጳውሎስ ነዚ ስለ ዘይተረድአ እዩ ከይተረድኦ የሳድዶ ዝነበረ ንክርስቶስ ስለዚ ክርስቶስ ብክብሪ ምስ ተገለጸሉ ጳውሎስ ንምንታይ ተሳድደኒ ዘለኻ በልዎ ሕዋተይ እቲ ንዓኹም ዘሳድድ ንክርስቶስ ከም ዘሳድድ ቃል አምላኽ ይነግረና እዩ ስለዚ ጳውሎስ በቲ ስም ኢየሱስ ዝጽውዑ ዘበሉ ኩሎም ንኽዓስር ፍቃድ ከም ተዋሃቦ እቲ ስም ዝጽውዕ ዘበለ ድማ ከእሰር ከም ዝግብኦ ኣዋጅ ምስ ወፀ ኢየሱስ ግና ተገለጸሉ ይብለና ጳውሎስ ንምንታይ ተሳድደኒ ይበሎ ንስኻስ መን ኢኻ ኢሉ እቲ ተሳድደኒ ዘለኻ ኢየሱስ እየ ይበሎ ሕዋተይ ንሱስ ንዓኹም ስንታይ እዩ ንዓይ እንታይ እዩ ንክርስቶስ ምቕባል ማለት
ስለዚህ ቃል አምላክ እትን አይ ዝቅበል ነትን ዝለአኸኒ ዝቅበል ኢሎ እትን ዓኻትኩም ዝቅበል ንዓይ ዝቅበል ኢሎ ንክርስቶስ መን ምዃኑ እንተዳ ፈሊጥናዮ ንክንቅበሎ ቀሊል እዩ ክርስቶስ መን ምዃኑ እንተዳ ተረዲናዮ ንክንዓምነሉ ቀሊል እዩ መን ምዃኑ እንተዘይፈሊጥናዮ ግና ሓድሽ እምነት እዩ ዝመስለና ሓድሽ እምነት ኣይኮነን ንሱት ዝነበረ እዩ ሕዋተይ ንክርስቶስ ንቀበሎ ንሱስ ህያው እዩ እቲ ክመጽእ ዘለዎ ክመጽእ እዩ ዓበይተይ ንስኻስ መኒኻ በልዎ ኣብ ደቀይ ንስኻስ መኒኻ በልዎ ሽዑ መልሲ ክትረኽቡ ኢኹም ኣብ ደቅኹም ኣነ ኣቦየ ክብለኩም እዩ ኣብ ደቅኹም ኣነ መራሕየ ክብለኩም እዩ ኣብ ደቅኹም ኣነ ጥበብየ ክብለኩም እዩ ኩሉ ምላሽ ክትረኽቡ ኢኹም ኢየሱስ ምላሽ ናይ ህይወትና ኣብዚ ስም እዩ ዘሎ ምላሽ ናይ ህንቅልሕቅሌትና ኣብዚ ስም እዩ ዘሎ ስሙ ፈዋሲ እዩ ስሙ ሓያል እዩ ስሙ ብርቱዕ እዩ ስለዚ ወዲ ሰብ ሰባት ንየሱስ እንታይ ይብልዎ ከምቲ ዝብልዎ እዩ እንተዘይኮነ ከምቲ መንፈስ ቅዱስ ዝበለ እዩ ንሱስ ወዲ ህያው ኣምላኽ እዩ ሰባት ከም ዝብልዎ ደይኮነ መንፈስ ቅዱስ ከም ዝገለጸ እዩ ንሱስ ወዲ ህያው ኣምላኽ እዩ ሃሌሉያ ሕዋተይ ኣብ ቤትኩም ፈውሲ እሱ እዩ ኣብ ኩሉ መገድታትኩም ንሱ እዩ መገድታተይ ዝቐንዕ በዓኻ ይበልዎ ኩነታተይ ዝጥዒ በዓኻ ይበልዎ ኩሉ ስም ዘበለ ዝንብርከኸሉ ስም እዩ ዘሎ ኩሉ ኣብ ቅድሚኡ እግዚአብሔር ሆይ ነመስግነካ ኣለና ኣቦ ከምዚ ዝበለ ግዜ ስለ ዝሃብካና ክብሪ ንህበካ ኣቦ በዚ ቃል እዚ ክንርዳእ በዚ ድማ ክንመላለስ ነዚ ቃልካ ድማ ኣብ ውሽጥና ክሕተም እግዚአብሔር ሆይ ነዚ እንዳሰላሰልና ክንነብር ኣቦ ኣብቲ ካውሒ ክንሰረት ዝመፀ ማዕበል ክናውፀና ደይኮና ኣብ ደው ክንብል ንስኻ ክትረዳእና ይፅልያ ኣለኹ ንዓይን ሕዋተይ ክትረድእ ነቲ ድሰምዕ ዘሎ ድማ እግዚአብሔር ሆይ ኣቦ በዚ ነገር እዚ ክተልዕለና ንፅልያ ኣለኹ እግዚአብሔር ኣምላኸይ ሕጂ እውን ንኩሉ መገድታትና ንስኻ ሓለፍ ብነገር ኩሉ ስምካ ይኽበር ብስም ኢየሱስ ኣሜን